ልፋን ድምፂ ውፁዕ ተዓጂባ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ኸተድርር፣ ሕልሚ ኸተባርር። ቲቪ ስመር። እንሆ ካብ ህዝቢ ተወሊዳ፣ ታተ ኸተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም ንኸዳ፣ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕላኣ ክትነግር፣ ቲቪ ስመር፣ ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር፣ ዓይኒ ጸላም ኮይና ቐንዴል፣ ከውታ ተሳጊራ፣ ብርሃና ክትዕድል፣ ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር፣ ሕሱም ምልኪ ክትቀብር፣ መርሓባ ቲቪ ስመር ደበኺላ፣ ቲቪ ስመር፣ ሽሻይ ማዕከን ተኺላ፣ ቲቪ ስመር። ቲቪ ስመር፣ ኣሰር ጅግና፣ ጅግና ክምዕተቦ፣ ጅግና፣ ጅግና ከም ዝወልድ ክትላቦ፣ ቲቪ ስመር ደበኺላ፣ መርሓባ ደመት ኩሉ ምላ፣ ቲቪ ስመር። መርሓባ፣ መርሓባ እንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ፣ ቲቪ ስመር መለኸት ራህዋ ትነፍሕ ኣላ፣ መቓልሕ ሃብዋ። ቲቪ ስመር ከውታ ተሳጊራ ብርሃና ክትዕድል። ቲቪ ስመር። ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ኣምሲኹም? ኣብ ኩሉ ኩርናዓት ዓለም ኮንኩም ቲቪ ስመር ንምክትታል ብሃንቀውታ ትጽበዩ ዝጸናሕኩም፣ እናሃሎ ቲቪ ስመር ናይ ዕለት 7 ወርሒ 4 2014 መደባ ትፍኑ። ሰናይ ምክትታል ክኾነልኩም እንዳተመነና ድማ ሎማዓንቲ ክልተ ኣጋይሽ ኣብ ስቱድዮና ዓዲምና ኣለና። እዞም ክልተ ኣጋይሽ ሓደ ካብ ኤሮፓ፣ ሓደ ድማ ካብ ካናዳ። እስኪ ድሕረ ባይትኦም መን እዮም፣ በዓል መን እዮም፣ እስኪ ባዕሎም ከላልዩና እዮም እሞ ሽዑ ኣብ ውሽጢ ኣቲና እውን ክንሓቶምን፣ ቃለ መሕትትን ካልእን ክንቅጽል ኢና። ናይ ሎም መደብና ዝኾይኑ፣ ዓብድሰላም ከምኡ እውን ናስር ካብ ስቱድዮ ንኩላትኩም ሰናይ ምክትታል እንዳበለ ናብ መደብና ክንሓልፍ ኢና። ሰናይ ምክትታል። ደጊመ ደጋጊመ ኣጋይሽና እስኪ፣ ብኣኻ ክጅምር ዶ ዋላ ብኣኺ? መንኩም ክመርጽ? ናባኻ እዩ ደሓን፣ ንስኻ ምረጽ። እወ፣ ፈርስት ሌዲስ ዝበሃል ኣሎ እንዲ ሊድያ ሓፍተይ ናባኺ። ኦኬ፣ ሰላም፣ ከመይ ኣለኹም? ኣቐዲምና ነዚ መደብ እዚ፣ ንቲቪ ስመሩም ኣኽብሮት ገይሩ ብምጽዋዕና፣ ብጣዕሚ ከመስግን እፈቱ፣ ብሽመይን ብስም EMCን። በቲ ካልኣይ ድማ ነቲ ስዉእ ሓርበኛ ኣቦና መሓመድ ኣሕመድ ናስር ዝተሰማዓና መሪር ሓዘን እንዳገለጽና፣ ነቲኦም ስድራ ቤትን ብዓብዩ ንህዝቢ ኤርትራ፣ ጽንዓት ይሃበና ብል። ቀጺለ ሊድያ ኣብ ኣስመራ፣ ኣብ ኢትዮጵያ እየ ተወሊደ። ብድሕሪኡ ኣስመራ ካብ ሻድሻይ ክፍሊ ጀሚረ እመሃር ነይረ። 17 ዙር ሳዋ ምስ ተምሃሮ ወሪድና ኣብኡ ነይረ ንዓመት ዝኣክል ማለት እዩ። ብድሕሪኡ ምስ መጻኹ፣ ባዕለይ ናብ ኮሌጅ እቲ ህይወት ስለ ዘይደለኽዎ ናብ ስማፕ ትበሃል ኢንስቲትዩት ኣትየ። ኣብኣ ድማ ናይ ኣካውንቲንግ ግራጁዌት ገይረ 2007። ብድሕሪኡ ናብ ሓደ ናይ ቴክስታይል ካምፓኒ ን2 ዓመት ከም ጀነራል ኣካውንታንት ኣብኡ ሰሪሐ። ብድሕሪኡ ድሕሪ 2 ዓመት ድማ ስደት ወፅየ። ሕጂ እውን ኣብ ሆላንድ እርከብ ኣለኹ፣ ኣብ ዩሮፕ። ኣብ ሕጂ ድማ ንጥፈታተይ፣ ብዓብዩ ኣብቲ ውልቃዊ ናይ ዩኒቨርሲቲ ተምሃሪት ሕጂ እውን ናይ ኣካውንታንት እየ። ኣብ ቃልሲ ብኸመይ ኣትየ ገለ ድሓር ክገልጾ ኸውን፣ ግን ኣብቲ መጀመሪ ክኾነኒ ኣብ ስመሩም ንዓመት ዝኣክል፣ ዓመትን ገለ ዝኣክል ከም ኣድሚን ኮይነ ኣቢጌል ሽም ሂዘ ይሳተፍ ነይረ። ሕጂ ድማ ኣብቲ ቃልሲ እውን ኣለና። ሕጂ እውን ኣባል ኤምስ ኮይነ ብዚ ዕድመ እዚ መፅእ ኣለኹ ማለት እዩ። Thank you። ግርም፣ የቐንየልና ሊድያ። ሕራይ ናባኻ ክሰግር። ሕራይ ጽቡቕ። ከመይ ትውዕሉ ንኩልኩም ተዓዘብትን ኣዳለውትን? መጀመርያ ከምቲ ዝበለቶ እቲ ዓቢ ምስጋና ንስመር ቲቪ ነቲ ዘሎ ህልዊ ኩነታት ኣብ ምጽባብ ዝጻወትዎ ዘለዉ ተራ እሞ ኣድማዒ ዝኾነ ዕማም ዕመም ከም ዘሎ እግረ መንገደይ ከዘኻኽር እፈቱ። እሞ ቴንኪዩ ንዝተገብረልና ዕድመ ድማ። ሙሉጌታ ገብረመድህን እበሃል። ናይ ፓልቶክ ኮድ ሓሊበት 8485፣ ኩሉ ሰብ ዝፈልጦ ማለት እዩ። ወይ ወዲ ልያ ኢሉ ናይ ቅጽል ስመይ እዩ። ምሳይ ዝዓበየ ዳርጋ ካብ ገድሊ ስለ ብዙሕ ሰብ ብኡ ፈልጠኒ እዩ። ብዝኾነ ኣብ ኣስመራ እየ ተወሊደ ዓብየ። ንሜዳ ኣብ 1984 ክሳብ ናጽነት፣ ድሕሪኡ ብምቕጻል እውን ክሳብ እዚ ወራራት ናይ ኢትዮ ኤርትራ ኲናት ድሕሪ ምውዳእ ንስደት ኣብ 2001 መፋርቕ ወፅየ ማለት እዩ። ኣብ ኢትዮጵያ ኣብ ዝግበር ዝነበረ ምንቅስቓሳት ብተዛማዲ ክሳተፍ ድሕሪ ምጽናሕ ንስደት ኣብ 2005 ንካናዳ መፅየ ማለት እዩ። ኣብ ካናዳ እውን ተዛማዲ ከምዚ ዝብሎ ዘለኹ ኣብ ዝግበር ነበረ ምንቅስቓሳት ብኸፊልን ብግዜ ብምሃብን ግዜ ኣብ ተወሳኺ ግዜታት ዓቕምኻ ብምብርካትን ክሳተፍ ጸኒሐ። ሕጂ ኣባል ኤምስ ኮይነ ነጥፍ ኣለኹ ኣብ ዘሎ ዝግበር ዘሎ ሓርነታዊ ቃልሲ። ስለዚ ሓፈሻዊ ስእለይ ነዚ ይመስል። ግርም፣ የቐንየልና ኣጋይሽና፣ ብጣዕሚ ነመስግን። ካብ ዝሃብኩምና ሓበሬታ ምልስ ኢለ ብሊድያ ክጅምር እየ። ሊድያ፣ ኣብ ኢትዮጵያ ተወሊድኪ ዓቢኺ፣ ድሕሪኡ ንኤርትራ ከይድኪ። መዓስ ዓመተ ምህረት ኢኺ ንኤርትራ ኣቲኺ ሊድያ? ናብ ኤርትራ ናብ 1996 ማለት እዩ። ቅድሚ ምስጓግ ኣትየ። እዋ። ምስቲ ናይ ምስጓግ ዋላ ቅድሚ ምስጓግ? ቅድሚ ምስቲ ናጽነት፣ እዋ። እዋ። ኦኬ። ቅድሚ ኣትየ። ሕራይ ሊድያ፣ ንኤርትራ ምስ ተመለስኪ ካብ ኢትዮጵያ ማለት እዩ፣ እንታይ ፍልይነት ርኢኺ? ኣብ ኢትዮጵያ ትነብርዮ ዝነበርኪ ናብራን ኣብ ኤርትራ ትነብርዮ ዝነበርኪ ናብራን እንታይ ፍልልይ ርኢኺ? ኣብ ምሕደራ ድዩ፣ ኣብቲ ኣካይዳ ድዩ? እንታይ ነይሩ? ከመይ ነይሩ? ከም መንእሰይ ኣብ ንኡስ ዕድሜኺ ስለ ዝኣተኺ ንኤርትራ። እዚ ክገልጽ እንተኾይነ ኣነ ጓል 10 ዓመት እየ ነይረ፣ ማዕረ ክንድኡ ዘመዛዝን ግዜ ክኸውን የብልኒ። ግን ብቕድሚኡ ድማ ኣብ 94 ድሕሪ ናጽነት ናብ ኣስመራ መጺና ነይርና፣ ፋሚሊ ብሙለና። በቃ ሓጎስ እዩ ነይርና፣ ናብ ዓድና ክንነብር ማዕረ ክንድኡ ሕርፋን እዩ ነይርና። ስለዚ ሕጉስቲ እየ ነይረ ማለት እዩ በቲ ግዜ እቲ ኣብ ኤርትራ ብምምጸይ። እዚኣ እያ እታ ትስማዓኒ ስምዒት እዚኣ እያ ነይራ። ግርም። ሕራይ። ሕራይ፣ ግርም። ወዲ ልያ ሓወይ፣ ናባኻ ምልስ ክብል እየ። ኣብ ታሪኽካ ከም ዝገለጽካዮ፣ ኩላህና ከም ንከታተለካ እውን ብዙሕ ግዜ ሰሚዐ እየ፣ ብዙሕ ተኸታቲለካ እየ። That's why ድማ እየ ባዕልኻ ሰብ ከተላሊ ዕድል ሂበካ። ወዲ ልያ፣ መዓስ እዩ፣ መዓስን ብኸመይን እዩ እቲ ፍቕሪ ሃገር ወይ ፍቕሪ ሃገር እኳ ዘይኮነስ ናይ ቃልሲ ሞራል ወይ ድማ ናይ ቃልሲ ህይወት ኣብ ደምካ ኣትዩ? መዓስ እዩ? ብኸመይ? ዓብሰላም፣ ተቐብሩ ፋይላት ኢኻ ከተውፅእ መፂኻ ሎማያ። እዚኣ ኣጋጣሚ እዚኣ ዛሪብናላ ይንፈልጥ ኢና። ኤኒወይ፣ ኣማራፂ የለን። ብርግፅ እቲ ሃገራዊ ፍቕሪ ወይ እቲ ሃገራዊ ስምዒት ናይ ቃልሲ ወንን ኣንፈትን ብመንፅር ዕድመይ ክሪኦ ከለኹ ናይ ብሓቂ ጉዳይ ሃገርን እቲ ዝነበረ ፖለቲካዊ ኩነታት ኣብ ኤርትራን ጉዳይ መግዛእትን ተረዲእኒ ሓሲበሉ ኣመዛዚነ ክብል ኣይደፍርን፣ ኣይኮነን ከዓ። ኣነ ዝዓበኹሉ ኣብ ፓራዲዞ ዝበሃል ከባቢ ስለ ዝኾነ ብብዝሒ ወታደራት ናይ ሰቨር መዓስከራት ነይሩ። ስለዚ ቅርብ ድበለ እቲ ብኣቶም ክመፅእ ዝኽእል ነገራት ብዙሕ ንሪኦ ነርና ኢና ወታደራት። ግን ምስ መንፅር ዕድሜና ከምቲ ዝበልኩኻ ከነመዛዝኖ ንኽእል ነገራት ኣይነበረን። ሓቂ ኮይኑ ዘይከሓድ ነቲ ጉዳይ ክንጥምቶ ወይ ቃልሲ ከም ዘሎ ኣብ ኤርትራ ክንጥምቶ ዝገበረና ሓደ ጉዳይ ሓደ መንቋሕቋሕታ ናይ ኣደይ ጽልዋ እዩ። ኣደይ ምስ ዓባየይ ማለት እዩ ብህይወት ኣላ። ኣደይ ዙፋን ካብቶም ንባሕሪ ባራ እንዳኸዳ መድሃኒት፣ መግቢ፣ ኣቦይ ድማ በዓል እንዳ እንታይ ኢኻ ትብሎ ነጋዳይ ስለ ዝኾነ መስመራ እንዳ ድኳን ስጋ ገለ ስለ ዝነበሮ ገንዘብ ብምውፃእ ናብ ተጋድሎ ሓርነት ኤርትራ፣ ድሓር ከዓ ናብ ህዝባዊ ግንባር ኣብዚ ባሕሪ ባራታት እንዳተመላለሳ ብዘንቢልን ብእድጉን ብካልእ እንዳበላ ካብ ኣስመራ ኣደይ ትእክቦ እሞ ብመገዲ ሓትነይን ዓባየይን ድማ ናብኡ ከይድ ስለ ዝነበረ ቀጥታ ዝምድና ኣለና ምስ ገድሊ ብመንፅር ስድራይ። ክልተ ኣኮታተይ ድማ ምሳና ዳርጋ ዝዓበዩ፣ ኣይ ሚን ቀረባ ስለ ዝኾነ ካብ ኣስመራ ዓዲ እንዳደይ ኣስመራ ዓዲ እንዳበሉ ዝዓበዩ ኣፀቢቕና ከም ዓበይቲ ኣሕዋተይ ዝፈልጦም ድማ ንሜዳ ወፂኦም ይጋደሉ ስለ ዝነበሩ። ሳልሳይ ደቂ ሓወቦይ ድማ እታ ፋይናል ክነግረካ ካብ በልካዮ ኩሉ ነው። ንዓዲ ከይደ ነይረ ናብዚ ዓዲ ኣቦይሲ ኣብኡ ተጋደልቲ ርኤ። ሕጂ ምስኣቶም ክኸይድ ኣሕዋት ከም ዘለውኒ ገዛውትና ኣለዉ ብዙሓት። ካብቶም ቀንዲ ፅልዋ ዘሕድሩልካ ከዓ ብቀረባ ትዝክሮም ሰባት ስለ ዘለዉ፣ መስፍን ዝበሃል ነይሩ ወዲ ገዛውትና። ንሱ ወፂኡ ስለ ዝነበረ ኣብቲ እዋናት እቲ ንዑ ክረክብ ከዓ ጥዩነት ስለ ዝነበረኒ ምስኦም ክኸይድ ሓይተዮም። ኖ ተመሊስካ ድሓነይ ካልእ ግዜ ትመፅእ ሕጂ ኢሎም። ንሕራ ኢለ ኣይፀናሕኩን። ልክዕ ኣብ 3 ቅነይ ከዓ ተመሊሰ ናብ ገድሊ ተፀንቢረ። ስለዚ እቲ ፅልዋታት እዚ መበገሲኡ። ካልእ ወጢና መቲርና ገለ ኣይኮናን ወፂና። ከም ዝኾነ ይኹን ኤርትራዊ። መዓዝ ዓመተ ምህረት ነይሩ ወዲ ልያ እዚ? እዚ 1984 እዩ። 1984። ዳሕራይ ምልስ ኢለ ሓንቲ ነጥብላ ክሓተካ እየ ኣብ ካልኣይ ጉዕዞና። ሊድያ ሓፍተይ ከ ብኸመይን መዓስን እዩ ተረዲኡኪ ኣነሲ ንሓርነት ህዝበይ፣ ናፅነት ኦልሬዲ ኣለና፣ ንሓርነት ህዝበይ ክቃለስ እየ ድበልከስ መዓስ እዩ? ኣነ ዝርደአኒ ኣብ ሳዋ ከለና ይብል እቲ ፍልልይ ክርድኦ ክኢለ። ስለምንታይ ግፉፋት ስለ ዝነበሩ ብቅድሜና ናይ 17 ዙር ዝነበሩ ግፉፋት ኣብቲ ጥቆ ኢና ነርና ንዕለም ነርና። ኣብኡ ብጣዕሚ ግፍዒ ክትርኢ ከለኻ ናቶም ክስታይ ይትንከፈካ፣ እዋ ንምንታይ ከም ሰብ መጠን ትብል ማለት እዩ። ድሕሪኡ ስደት ምስ ወፃእካ ግን ኣፀቢቕካ ይበርሃልካ እንታይ ዓይነት ህይወት ኣሎ፣ ብኸመይ ኣሎ። ስለምንታይ ኦልሬዲ እቲ ስቃይ ህዝብና ርኢና ወፂና። ንሕና ክንወፅእ ከለና 2 ዓመት 3 ዓመት ኢና ጌርና፣ ብዙሕ ኣይገበርና ናብ ወፃኢ። ትሪኦ ኢኻ፣ እቲ ብሓቂ ተንብቦ ኢኻ፣ እቲ ፍልልይ፣ እቲ ህይወት፣ ናፅነት ናይቲ ህዝብን እቲ ዝግብኦን ሲ ከመይ እዩ ኢልካ ተመዛዝን ከለኻ፣ እዚ ናይ ግድን እዩ ከተሓሳስበካ፣ ከም ሰብ ትነብር ብምህላውካ፣ ዝበለፀ ድማ ስደት ምስ ወፃእካ ድማ ሞር በቃ ቃንዛ ገብረልካ ማለት እዩ። ኣክንዲ ቀሲንካ ትነብር፣ እቲ ናይ ህዝቢ ድምፂ፣ እቲ ስቃይ መንእሰያት፣ እቲኦም ንኣሽቱ ኣሕዋት ዝጠፍኡ ዘለዉ፣ ኣክንዲ ምንቲ ምንታይ፣ እንታይ እዩ እዚ፣ ማለት እቲ ጠንቂ እንታይ እዩ ኢልካ እንተፈሊጥካ፣ ኦልሬዲ እዚ ፍሉጥ ነገር እዩ። እዚ ነገር እዚ ድማ ናይ ግድን እዩ ዝደፋፍኣካ ማለት እዩ። ስለምንታይ ብዙሓት ኣሕዋትና ስኢልና ኣለና። ብዙሕ ሽግር ኢና ርኢና። ፅቡቕ ነገር ካብ ዝበሃል፣ ኦፍ ኮርስ፣ ናፅነት ኣሎ፣ ግን ናፅነት ከመይ ዓይነት ናፅነት እያ እሞ ተሂዝና ዘለና? ኤርትራስ ከመይ ዓይነት ናፅነት እያ ተጎናፂፋ ዘላ? ንሳ እያ እቲያ ፖይንት። ሕጂ፣ ኦኬ፣ ናፅነት ሃሊና፣ ግን ናይ ውሽጢ ናይ ሓንጎል ግን እሱራት ኢና ዘለና ማለት እዩ። ስለዚ እዚኣ ናፅነት እዚኣ ብኸመይ ክትወፅእ ኣለዋ? ድምፅና ክነስምዕ ኣለና። ኖ ክንብል ኣለና። ኢናፍ ከም ዝብሎ፣ ኢናፍ እንዳበልና፣ ከምቲኦም ዓበይቲ ኣሕዋትና ኖ ኢሎም እዮም ንገድሊ ከይዶም ተቃሊሶም፣ ንናፅነት ንኤርትራ ተሰዊዖም፣ እቲኦም ብሉፃት ማለት እዩ። ብድሕሪኡ ኣብ 2007 ድማ ርኢና ኢና። እስካብ 2003 ሳልሳይ ወራር ክንደይ ኣሕዋትና ንኣሽቱ ዘይፀገብናዮም መንእሰያት ኢና ስኢልና ዘለና። ስለዚ ኣክንዲ ምንታይ ኢልካ ክትሓስብ ከለኻ ንሶም ኖ ኢሎም እዮም። ኣንጻር እቲ ህዝቦም ዝወርዶም መግረፍትን ስቃያትን ሪኦም እዮም ኣብቲ ቦታ እቲ በፂሖም እስካብ መስዋእቲ ዝቐረቡ ማለት እዩ። ስለዚ ንሕና ኸ ናቶም ኣሰር ክንወስድ ግዴታና ስለ ዝኾነ እዚ ነገር እዚ ድማ ኣነ ደይኮንኩ ጀሚረዮ፣ ኤርትራውያን ካብ ቀደም ካብዚኦም ሃርበኛታት ሕጂ ንስእኖም ዘለና ዓበይቲ ሰባት፣ ብዙሓት ድማ ክንዲ ኤርትራ ዝተሰውኡ ሰባት ኣለዉ። ስለዚ እዚኦም እንታይ ስለ ዝደልዮም ናጽነት ሓጎስ ህዝቦም ክብሉ እዮም ተሰዊኦም። ሃለፋ ወይ ድማ መክሰብ ናይ ነብሶም ኣይኮነን። ስለዚ እዚታት ክትርኢ ከለኻ ከም ኤርትራዊ ኣብ ደምና ዘሎ እዩ። ሓደ ሰብ ወገንና ከይሳቐ፣ ሓወይ ከይጠፍእ፣ ሓፍተይ፣ ጎረቤተይ ኢልካ ንወዲ ገዛውተይ ከምኡ እንዳበልካ እያ እቲ ፍቕሪ እንዲሞ። ስለዚ እቲ ኣብ ህዝቢ ዝወርድ ዘሎ መቕጻዕትን ኣብ ህዝቢ ዝወርድ ዘሎ ስቃያትን እዩ ዘተስኣካ እምበር ግድን ኣይኮነን ንስኻ ክትንከፍ ዘለካ በቲ ነገር። ኦፍ ኮርስ ስለ ዝተተንከፍና ኩላህና ብዘይ ፍቓድና ብዘይ ድሌትና ኣብ ስደት ንርከብ ኣለና፣ ፋሕ ኢልና ንርከብ ኣለና። እዚ እውን እቲ ምንጪ እዩ። ፋሕ ስለ ዝበልና ግን ብኡ ቢልና ክንጠፍእ የብልናን። ግዲ ክብለና ኣለዎ። እቲ ኣሰር ኣሕዋትና ወሲድና ብኸመይ ናብኦም ንምለስ፣ ብኸመይ እዚ ዓዲ ናይ ብሓቂ ከምቲ ኣሕዋትና ዝምነይዋ ሓንቲ ኤርትራ ከም ትመጽእ እዚ ፍሉጥ እዩ። እዚ ነገር ከይገበርካ ንቃልሲ ኣይትለዓልን ኢኻ። ነቲያ ሓቀኛ ናጽነት ማለት እዩ። ሓቀኛ ማለት ብውሽጥን ብደገን ዘለዋ ናጽነት፣ ናይ ቅሳነት ናጽነት ክመጽእ ስለ ዝደሊ፣ ሕጂ እውን ኣብቲ ቃልሲ ኣለኹ ማለት እዩ። ብሕጂ እውን እስካብ ናጽነት ህዝበይ ዝርኢ ኣብኡ ኣለኹ፣ ምስ ህዝበይ ኣለኹ ማለት እዩ። ግርም፣ ሓራይ። ናባኻ ክምለስ እየ ሙሉጌታ። ሙሉጌታ፣ እቲ ድሕረ ባይታ ናትካ፣ ኣብ ቃልሲ እንታይ ኣሕሊፍካ፣ ኣብ ሰውራ እንታይ ኣሕሊፍካ፣ ሓደ መዓልቲ ወሲድና ኣስፍሕ ኣቢልና ከነዕልለሉ ፍቓደኛ ክትከውን ተስፋ እገብር። ሕጂ ግን ኣብቲ ቀንዲ ኣምጺእና ዘሎ ዛዕባ እንታይ እዩ? እዚ ሕጂ ተፈጢሩ ዘሎ ድሕሪ ናጽነት፣ ከምዚ ሊድያ ሓፍትና ትገልጾ ዝጸንሐት፣ እቲ ህዝቢ ቀሰነ፣ እፎይታ ኣይረኸበን። እስኻ ኣብ ሜዳ ተቓሊስካ ናጽነት ሒዝካ ነስመራ ክትኣቱ ከለኻ፣ ሓንቲ መዓልቲ ወይ ድማ ወይ ኣብ ኣእምሮኻ ከምዚ ከጋጥም እዩ ወይ እዚ ክኸውን እዩ ንመጻኢ ኢልካ ሓሲብካ ትፈልጥ ዶ ሊድያ? ብፍጹም። ብፍጹም ሓሲበ ኣይፈልጥን። ሓሲበ ኣይፈልጥን ጥራይ ዘይኮነስ ክኸውን ክእል እዩ እውን ኢልካ ክትግምቶ እውን ኣጸጋሚ እዩ ነይሩ። ምኽንያቱ እቲ ውዕሎ ናይ ገድሊ፣ እቲ ደሓር ኩልና ተጋደልቲ ማዕረ ምዕሩይ ዝኾነ ዕድል ኣይነበረናን ኣብ ኩሉ ኣክሰስ ዕድላት ክትረክብ። ኣነ ግን ተዛማዲ ብመንጽር ዕድመይ ኦፕሬተር ኮይነ ምስ ላዕለዎት ሓለፍቲ፣ ምስ ክፍልታት፣ ኣብ ሓይልታት፣ ኣብ ሜካናይዝድ፣ ዳርጋ ኩሉ ብዙሕ ክፍልታት ናይቲ ውድብ ጥዒመዮ እየ። ምስ ኮሚታት ኣብ ድሕር መስመር ውሽጢ ህዝቢ እውን ነይረ። እቲ ዝተኸፍለ መስዋእቲ ተጋዳላይ ዝኸፈሎ መስዋእቲ ጥራይ ደይኮነ፣ ዝነበረ ምርብራባት ናይ ሳሕል ጥራይ ደይኮነ፣ ህዝብና ዝኸፍሎ ዝነበረ መስዋእቲ እውን ርእየ እየ። ብድሕሪ መስመር ሓያር ሰሪሐ። ምስ ክፍሊ ህዝቢ ወይ ኣባላት ጸጥታ ብዙሕ ስለ ዝተንቀሳቐስኩ እየ። ሕጂ እንታይ ክብል ደልየ? እዚ ኩሉ ዝተኸፍለ መስዋእቲ፣ እዚ ኩሉ መስዋእቲ እንዳተኸፍለ ከሎ፣ ድሕሪ ናጽነት ከምዚ ዓይነት ሃዋሁ ከጋጥም ይኽእል እዩ ኢሉ ዝሓስብ ሰብ የለን። ፍጹም ከምኡ ሓሲቡ ዝፈልጥ ተጋዳላይ ዘሎ ኮይኑ ይስምዓኒ። ምኽንያቱ ብንጹር መልሲ ዘለዎ ጉዳይ እዩ። እንድሕር ከምዚ ክኸውን ኮይኑ ኢልና ንሓስብ ኔርና፣ ከምዚ ክኸውን ተኽእሎታት ኣሎ ኢልና ንኣምን ኔርና እንተንኸውን፣ ካልእስ ይትረፍ ንምንታይ ግዜና ንሕና ነባኽን? ትምህርትና ኣቋሪጽና፣ ማሕበራዊ ህይወትና ሰዊእና፣ ነዚ ኩሉ ገዲፍና ኢና እቲ ገድሊ ከድናዮን ዕድሜና ሰዊእናሉ ኢና። ህይወት ሰብ ኢና ከፊልናሉ፣ ነብስና ኢና ከፊልናሉ። ቆራጺ ኢድ፣ ጠዋይ እግሪ፣ እስክጆ ኣለኒ፣ ሕቖይ ከምዚ እንዳበልካ ምንባር ድመርጾ ሰብ የለን መስለኒ። ሕጂ እዚ ክንከውን ድገበረና ከምኡ ዓይነት፣ ከምዚ ዓይነት፣ እቲ ስልጣን ብውሑዳት ተጨውዩስ ኤርትራን ህዝብን ናብ ከምዚ ክወድቕ ይኽእል እዩ፣ ስእሊ ናይ ተጋዳላይ ድማ ብከምዚ ሕጂ ዘለዎ ክብለል እዩ ኢሉ ዝሓሰበ ተጋዳላይ ኣይነበረን፣ ብዘይካ እቶም ሰብ ውራይ ማለት እየ። እቶም ሰብ ውራይ ግን ሕጂ ድመጹ ኣይኮኑን። ኣብቲ ሜዳ፣ ኣብቲ ሰውራ ጸፍዮም ዝጸንሑ እዮም። ካብቲ ዝነበሩ ከኣ ኩብኩብታ ኮይኖም ንሃለዉ ሕጂ ወጺኦም ነጺሮም ተራእዮም ስለ ዘለዉ፣ ነዚኦም ዝምልከት ኣይኮነን። ነቲ ሓፋሽ ተጋዳላይ ኮንካ ክትሪኦ ተኾንካ ግን ፍጹም ከምዚ ዓይነት ሕልሚ ዝነበሮ ሰብ የለን። እወ፣ እታ ሕቶይ ብንጹር ተረዲኣትካ እንተ ደኣ ኮይና፣ ኣነ እንታይ ኢለ መስለካ፣ እቲ ሓፋሽ ተጋዳላይ ዘይኮነ፣ እዚ ሕጂ ተረኺቡ ዘሎ ኣብ ኤርትራሲ ክርከብ ይኽእል እዩ ወይ ድማ ተጠጅአ ነገር ኣሎ ኢልካስ ትጥርጥር ዶ ዝብል ወይ ጥርጣሬ ነይሩካ ዶ ዝብል ሕቶ እዩ ኖ፣ ነይሩ። ኖ፣ ኣይነበረንን፣ ኣይነበረንን። ግርም። ብዙሓት ተጋደልቲ ከም ዝብልዎ ግን፣ እዚ ሕጂ ኣብ ስልጣን ዘሎ መንግስቲ ካብ ሜዳ ኣትሒዙ እንዳቐተለ፣ እንዳኣሰረ፣ እንዳቐተለ፣ እንዳኣሰረ እዩ መፂኡ። ድሕሪ ናፅነት እውን ከምኡ ትፅበዮ እዩ፣ ትፅበዮ ኢኻ ዝብሉ ገለገለ ተጋደልቲ ኣለዉ። ጽቡቕ ኣለኻ። እወ፣ ኣብዚ ከመይ ርኢቶኻ ወዲ ልያ? እንታይ ይመስለካ፣ ሓደ ነገር ኣሎ ከነስተውዕለሉ ዘለና። እዚ እውን ሓደ ካብቲ ሕጂ ዘይተደልየ ስእሊ ነቲ ሰውራ፣ ንመልክዕ ናይቲ ገድሊ ኤርትራ ከውህብ ምኽንያት ካብ ዝወሃበሉ ዘሎ ጉዳያት ሓደ ስለ ዝኾነ፣ ብጥንቃቐ ክረአ ዘለዎ ጉዳይ ኮይኑ ይስምዓኒ። ምኽንያቱ ገድሊ ኤርትራ ሕጂ ብህዝባዊ ግንባር ኣይኮነን ተጀሚሩ። ማሕበር ሸውዓተ ነይሩ ቅድሚኡ፣ ኣብ ወታደራዊ ምንቅስቃስ ደረጃ በረኻ ዝነበረ፣ ተጋድሎ ሓርነት ኤርትራ ነይሩ፣ ህዝባዊ ግንባር ከኣ መጺኡ። ፍልይ ብዝበለ ኣብቲ ናይ ህዝባዊ ግንባር ታሪኽ መጺና እንድሕር ክንሪኦ ኮይና፣ ኦፍ ኮርስ፣ እቲ ምብላዕ፣ እቲ ምቅትታል ነይሩ እዩ። ሓደ ነገር ክንፈልጥ ይግባኣና። ነቲ ገድሊ እውን ዝገበሮ ወይ ዋና ኮይኑ ዝሓዞ እቲ ሜዳ ዝጸንሐ ህዝባዊ ግንባር እዩ። እቲ መሪሕነት ኮይኑ ሕጂ እውን መጺኡ ዘሎ እዩ። ካልእ ሰብ ኣይተቐየረን። እቶም ትማሊ ካልእ ነይሮም፣ ሕጂ ካልኦት መጺኦም ነይሮም እንተዝኾኑ፣ ከምዚ ትሪካት፣ ከምዚ ሽጣራታት ነይሩ ክንብል ንኽእል ኢና። ኣብ ውሽጢ እዞም ሓርበኛታት እዚኣቶም፣ ኣብ ውሽጢ እዞም ጀጋኑ እዚኣቶም፣ እቶም ዝጠፍኡን ዘይጠፍኡን ህሉዋትን ዘይህሉዋትን፣ ኣብቲ ናይ ሰውራ መድረኽ ተመሊስና እንድሕር ክንሪኦም ኮይንና፣ ነቲ ዝነበረ መስርሕ ሓደ ብሓደ ክንትንትን ዘኽእለና ዝኾነ ይኹን መርትዖታት የለን። ምኽንያቱ ኩሉ ዶክሜንታት፣ ኩሉ መርትዖታት፣ ኩሉ ዝተገብረ ምቕታል ይኹን ምርሻን ካልእን ካልእን ስጋዕ ሕጂ ምስኦም እዩ ዘሎ። መብዛሕትኦም ሒዞም ይቕበሩ ኣለዉ። ሓደ ካብቲ ዕላማታት ናይ ዘሎ ስርዓት እዩ እሱ። እንታይ ኣብዚኣ ክነስተውዕል ደሊ ደለኹ መስለካ? እንዳቐተለ እዩ መጺኡ። ብርግጽ ኣብ ሰውራ ወታደራዊ ዲሲፕሊን፣ ወታደራዊ ዲሲፕሊን ተባሂሉ ብዙሕ ጉልባብ ተገብረሉ ነገር ኣሎ እዩ። እዚ ንዓና ንኣሽቱ ተጋደልቲ ኮይንና ከማን ደርከበልና ድተሓሰናሉ እዩ። ሃይ ስኩል ደይወዳእካ፣ ሃይ ስኩል ከይወዳእና ወፂእና ክነስና፣ ፒቲ ቡርጅዋ ተባሂልና ንፅረፍ ነርና። እቲ ቋንቋ እንታይ ምዃኑ ደይ ንፈልጦ ከለና። ሜንታሊ ኣነ እውን ኣይፈልጣን እዛ ቢቲ ብርጅዋ ትበሃል። ሕጂ ኢና ንሰምዓ ዘለና። ንኡስ ቡርጅዋ ማለት እዩ። ንኡስ ቡርጅዋ ማለት እዩ። ሕጂ ከምዚኢታት ኣሎ። ኣብቲ ዝሓለፈ መድረኽ ተመሊስና ክንሪኦ እንድሕር ኮይና፣ እቲ ምብልላዕ ከምዚ ናይ ኮሙኒስት ኣረኣእያ እዩ። ከምዚ ሰውራ ደቃ እንዳበልዐት እያ ትዓቢ ገለመለ ዝበሃል ኣባህራታት ነይሩ እዩ። እሱ ጥቀሙሉ እዮም። ኩሎም ኮሙኒስት እዮም ነይሮም። ኣረኣእያ ናይ ኩሉ ናይ ተቃላሳይ ኣብኡ ዝነበረ ሽዑ ምስቲ ከምዚ ፋሽን እንዲ ነይሩ እቲ ፖለቲካዊ እንተኻ ትብሎ፣ እቲ እዋን እቲ ከምኡ ስለ ዝተመርጸ እዩ እቲ ካይዳታት ነይሩ። መን እዩ ንመን ቀቲሉ፣ መን እዩ ብመን ተቐቲሉ ንዝብል ሕቶ ግን ሕጂ ካብ ንረኽቦ ዘለና ሓበሬታታት ገለ ጽንጽንታ ካብ ዝነበርና ዳ ኢና ንዛረብ ዘለና እምበር ብጭቡጥ እዝን እዝን ኢሉ ክቐምጠልና ዝኸኣልና ሰብ፣ ዝኸኣልና ኣይረኸብናን ዘለና ስጋ ሕጂ። ብግምታት ንዛረቦ ብዙሕ ነገር ኣሎ። ምንቅስቃስ ናይ መንካዕ ምርሻን ነይሩ። እቶም ዝረሸኑ ሕጂ ንባዕሎም ዝተረሸኑ ኣለዉ፣ ካብቶም ኣብኡ ዝነበሩ ኣብ እስር ቤት ዘለዉ ኣለዉ፣ ብህይወት ዘለዉ ኣለዉ። ንመኖም ኢና ክንሓትት ካብዞም ሰባት እዚኣቶም? ስለዚ ታሪኽ ከይዘባረቕና ከይተንከፍና እቲ ዝነበረ ከም መወከሲ ክጠቕመና ዝኽእል ሕጂ ንሕጂ እንገብሮ ዘለና ቃልሲ ወይ ነቲ ስርዓት ንኸነላሊ ዘጠቕመና ነገራት ሓበሬታ ወሲድና ደኣ ነቲ ዘሎ ሕጂ ሓርነታዊ ቃልሲ ከነኺዶ ተፈተና እዩ ዝሓሸ እምበር፣ ካብ ገድሊ ተመሊስና ኣላሊናዮ ነቲ ስርዓት ክንከይድና ንዝብል ሓሳብ ንብዙሕ ተጋዳላይ ዝትንክፍ እዩ። ምኽንያቱ እቲ ገድሊ ናይ ባዕሉ ክብሪ ነይርዎ። ተጋዳላይ ዝኸፈሎ መስዋእቲ፣ ተጋዳላይ ዝሓለፎ መስገደል ካልኣይ ግዜ ኣብዚ ዓለም ክዝገም ዝኽእል ጉዳይ ኣይኮነን። ስለዚ ንዕኡ ክብሪ ምኽላእ፣ ነዚ ዘሎ ስርዓት ክትሃርም ክትብል፣ ነቲ ኤርትራዊ ጅግንነትን ታሪኽን፣ ነቲ ናይ ሰውራ ኤርትራ ዝሓለፈ መስገደልን ኣነኣኢስካ ክትገልጽ ምፍታን፣ ክቱር ትሕቲ ሃገራዊ ምዃን፣ ከምኦም ዝኣመሰሉ ነገራት ብዙሓት ይረኣዩ ኣለዉ። እቲ ጠንቂ ግን ከም ዝብለካ ዘለኹ እዩ። ብጭቡጥ ሓበሬታ ክህበና ዝኽእል ሰብ ክሳብ ዘይረኸብና፣ ከም መወከሲ፣ ከም ዕላል ዳ ኢና ክንወስዶ ዘለና እምበር፣ ንሓፍቲ ታሪኽ፣ ንፈለጥቲ ታሪኽ እንድግደፍ እዩ። ታሪኽ ድሓር ጸሓፊ ኣይኮነን ዝጽሕፎ። ታሪኽ እቲ ዘሎ፣ እቲ ታሪኽ ዝገበረ እዩ ዝጽሕፎ። ስለዚ ዓቕምና፣ በዓል ኣነ እኮ ዓቕምና ንዛረብ ዘለና፣ ቆንጣሮ ዓመት ጌርና ኣብቲ ገድሊ፣ ብዙሓት ገዳይም ኣለዉ ክንረኽቦም ዘለና። እቲ ሶርስ ክንረክብ ተኾይና፣ እቲ ሓቀኛ ታሪኽ ክንረክብ ተኾይና፣ ከም ባህሪ ግን ኣይነበረን ማለት ኣይኮነን። ምስኡ ተዛሚዱ ክረአ ዘይብሉ እንታይ እየ ዝብለካ ዘለኹ፣ ንወታደራዊ ዲሲፕሊናት ኢልካ ዝግበር ነበረ ምቕታል፣ ምርሻን፣ ምእሳር፣ ካልእ ካልኦት ኣለዉ። ሓዋዊስና ክንሪኦም ኣይግባኣናን ይበሃል እየ ዘለኒ። I hope እንድሕር መሊሰያ ኮይነ። 100 ካብ 100 ምሳኻ ኣረዳዳእ። እቲ ጅግንነት ብሓፈሽኡ ጅግንነት ክበሃል ከሎ ድልያ፣ ኩላህና ማታ ሕና ዲኮናስ ዓለም ዝምስክሮ ታንኪ ብሕማላ ምስሓብ ዝዓይነቱ እንዲቲ ናጽነት መጺኡ፣ ቀሊል ኣይኮነን፣ ከቢድ ዋጋ እዩ ተኸፊልዎ። ሕጂ ነዚ ድማ ንጹር ሓበሬታ ክህልዎ እቲ ህዝቢ፣ ንጹር ኣፍልጦ ንክህልዎ ከም ዝበልካዮ ብዙሕ ስራሕ ከድልየና እዩ። ካልእ ኣብ ነዊሕ ከይከድካስ ሓንቲ ኤግዛምፕል ሂብካና ኣለኻ፣ ጉዳይ መንካዕ። ገለን ተኣሲሮም፣ ገለን ተቐቲሎም፣ ገለን ጠፊኦም፣ ገለን ደስኪሎም፣ ገለን ኣብ ስልጣን ኣለዉ። መን እዩ ተሓታቲ ይፍለጥ እዩ። ስለዚ ጽቡቕ ኣለኻ፣ ንተሓጋገዘላ እሞ ናብ መጽናዕቲ ክንከይድና። ሊድያ ሓፍተይ፣ ከም ዝፍለጥ ሊድያ ኣገልግሎት ነይርኪ መበል 17 ዙርያ። እወ፣ ኣብ ሃገራዊ ኣገልግሎት ከም ጓል ኣንስተይቲ እንታይ ብድሆታት ኣጋጢሙኪ? ኣብ ናትና ግዜ ንሕና ብዳይሬክት ንማትሪክ ክንፍተን ካብቶም ዝወረድና ቀዳሞት ኢና ማለት እዩ። 11 ምስ ወዳእና ማትሪክ ኣብ ኣስመራ ኣብ ትምህርቲ ኣይነበረን፣ ሶሪ። ኣብ ክስታይ ኣብ ሳዋ ከይድና ኢና ንፍተን ነርና ማለት። ስለዚ በቲ ሓደ ወገን ብዙሕ ነገር ትምሃር ማለት ንሓደ ነገር ኔጌቲቭን ፖዚቲቭን ኣለዎ ግድን። ኣነ ዝብሎ ፅቡቅ ነገር እዩ ዝብሎ፣ ስለምንታይ ዘይንፈልጦም ደቂ ከበሳ ወይ ድማ ደቡብ ዝነበሩ ኩሎም ህዝብታት በብዓይነቱ ብሄራት፣ ትሽዓተ ብሄራት ክትርኢ፣ ዳርጋ ሸሞንተ ብሄራት ማለት ክትርኢ ትኽእል ኣብኡ ማለት እዩ፣ ብዘይካ ራሻይዳ። ፍቕሪ ኣሎ። እቲ ውሽጣዊ እንተነጊርካኒ፣ እንተሓቲትካኒ ወንደርፉል ነይሩ። ስለምንታይ ብዙሕ ነገር ርኤ፣ ብዙሕ ዓይነት ባህሊ ተማሂረ፣ ብዙሕ ዓይነት ናይ ሰብ ክስታይ ርኤ ማለት እዩ። ስለምንታይ ናትና ተማሃሮ ኢና፣ ንኣሽቱ ኢና ነይርና። ኣነ ዝነግር ዝኽእል ኣብቲ ቦታ እቲ እወ ብጥዕና ዝሰኣናያ ሃፍትላ ብጣዕሚ ታሽሙ ሰኣን ረድኤት ከምዚ ዓይነት ፔንፉል የጋጥመካ እዩ። ያ በቲ ሓደ ወገን ወተሃደራዊ ዕላማኻ እንድዩ። ሕጂ ከመይ መሲልካ ሓደ ነገር ፈቲኻ ዝኣተኻዮ ነገር ክገብሮ እየ ክትብል ኢኻ፣ ሃቦ ነገር ኣለካ። ስለምንታይ እቲ ትገብሮ ነገር እቲ ዕላምኡ ናትካ ፍሉጥ እዩ። ንዓደይ ክገብረላ ኣለኒ ዓይነት ባህሊ ስለ ዘለና እዚ ነገር እዚ ድማ ሃቦ ኮነና ማለት እዩ። ወላ ሽግር ተኾነ የስ ክንገብሮ ኢና ንኽእሎ ኢና እንዳገበርና ኢና ሓሊፍናዮ። ኦፍኮርስ ብዛዕባ ሳዋ ኩሉ ፅቡቅ ክብል ኣይክእልን። ካልኦት ዝሕለፍዎ ኣለዉ ኣብቲ ናትካ ከባቢ ንስኻ ትሕልፍዎ ኣሎ። ከምቲ ዝነገርኩኻ ኣብ ናይ እዚኦም ተገፊፎም ዝኸዱ ያ ኣብኦም ብጣዕሚ ቃንዛ ትርኢ። ኣብ ክንድኦም ኢኻ ድማ ትቕንዘው። ናይ ብሓቂ ክነረካ ናቶም ሽግር ብጣዕሚ ፍሉይ ነይሩ። እንድዒ ከመይ ብጣዕሚ ብዝሒ ነይርዎ ናቶም ቃንዛ ሕጂ የሰንብደካ። ኣብኡ ኢኻ ወፂኻ ትርኢ ዘለኻ ከምዚ እባ ኢና ምሽ ኣሎ። ንሕና ትምህርቲ ተዘይህልወና ከምኡ ዓይነት ፍርሒ ነይርና። ፅባሕ እዚኣ ትምህርቲ ተዘይሓሊፍናስ ከምኦም ክንከውን ዲና? ኣብ ውሽጥና ነይረን ተገፊፈን ዝመፃ ምሽ ኣሎ፣ ብሽግር ብዙሓት ዝሓለፋ፣ ብመንፈሳውነት ተኣሲሮም እምነቶም ተኸልኪሎም ንኸይኣምኑ ተኣሲረን ብዙሓት ኣዋልድ ብዙሕ ዓይነት ስቃይ ኢኻ ትርኢ። እዚ ነገር እዚ እወ ግን ንእስነት ነይርና ምሽ ኣሎ። እቲ ግዜ እቲ ብጣዕሚ ንኣሽቱ ዝነበርናሉ ግዜ እዩ። ብቲ ሓደ ከሲብና፣ ንምንታይ ንሰብ ከሲብና፣ የሕዋት ተኻሲብና ምሽ ኣሎ። እቲኦም ኣብ ኣስመራ ንምሃር ዝነበርና እቲኦም መንደፈራ፣ ከረን፣ ዞባ ደቡብ ኩሉ ብሙሉእና ደቂ ተሰነይ ሙሉኦም ተራኺብና ከምዚ ዓይነት ክስታይ ክንገብር ከለና ፅቡቅ፣ እዚ መክሰብና እዩ። በቲ ካልኣይ ክሳራ ድማ ዝበልኳ ብዙሕ ዓይነት ቃንዛ ድማ ኣብቲያ ዘይግባኣካ ግዜ ትርእየሉ ግዜ ኣሎ ማለት እዩ። ኩሉ ፅቡቅ ክብሎ ዘይኮንኩ ኣሎ ማለት እዩ። ፅቡቅ ሊድያ ሓፍተይ። ሕራይ እዚ መስል ቁሩብ ክቡራት ተኸታተልቲ ቲቪ ስመር መታን ንምክትታሉ ክጥዕመኩም ኢልና ኢና ድሕረ ባይትኦም ድህስስ እንዳበልና እንታይ ነይሩ እንዳበልና ንኸይድ ዘለና። ሕጂ ቁሩብ ካብ ኣስመራ ከውፅኣኩም ወይ ካብ ኤርትራ ከውፅኣኩም ክንሰግር ኢና ዶ? ብወዲ ልያ ክጅምር እየ። ወዲ ልያ፣ እስኪ ናባኻ ክምለስ፣ መዓስን ብኸመይን ኢኻ ኤርትራ ገዲፍካ? ብ2001 ወርሒ 6 እወ። እየ ካብ ኤርትራ ወፂአ። ኣብ መንደፈራ ከባቢ፣ ኣብ ከባቢ መንደፈራ ዝነበረ መዓስከራት ናይ ሜካናይዝድ ኣብኡ ነይሩ ኣሃደይ። ካብኡ ንኢትዮጵያ ኣትየ። ግርም። ሊድያ? እታ ዝወፃኹላ ዳርጋ መወዳእታ ዲሰምበር 2009፣ ኦልሞስት 10 ናብ ሱዳን ሓሊፈያ። ያ ናብ ሱዳን ገይረ ወፂአ ማለት እዩ። ናብ ሱዳን ወፂአ። ፅቡቅ። ሕራይ ናብ ስደት ምስ መፃኹም ወዲ ልያ ዓንተወይ ትንክፍክፍ ኣቢሉ ሓሊፉ ነይሩ። ንኣስታት 4 ዓመት ኣከባቢ ኣብ ኢትዮጵያ ፀኒሕካ ነርካ። 2005 ኢኻ ንካናዳ ከይድካ ተዘይተጋግየ። ተተጋግየ ኣርመኒ። ፅቡቅ ኣሎ። እወ፣ ኣብዚ ኣብ ኢትዮጵያ ዝፀናሕካሉ እውን ኣብ ቃልሲ ክትፈታት ቀፂልካዮ ኢኻ፣ ወፂኻ ካብ ኤርትራስ ቀፂልካዮ ኢኻ። እስኪ ከመይ ነይሩ እቲ ቃልሲ ኣብ ኢትዮጵያ ዝፀናሕካሉ ግዜ ወዲ ልያ? ኣነ እኳ እቲ ቃልሲ ሰብ መብዛሕትኡ ብወታደራውን ፖለቲካውን ጥርናፈታት ማሕበራት ጥራይ ተጠርኒፍካ ገይሩ ዝሪኦ ሰብ ኣሎ። ኣነ ንቃልሲ ከምኡ ይብሎኒ፣ ብፍላይ ኣብ ስደት ከምኡ ይኮንን ባህላየ። ምክንያቱ ቃልሲ ኣንፃር ባህልካ ዝግበር ኣሎ፣ ቃልሲ ኣንፃር እምነትካ ዝግበር ኣሎ፣ ቃልሲ ኣንፃር እቲ ዘጋጥመካ ሽግራትን ማሕለኻታትን ሓቢርካ ብምግባር ብምቅላስ ወይ ብምብዳህ ዝሕለፍ ነገር ኣሎ። ኣብቲ ኣብ ኢትዮጵያ ዝነበርናሉ ሬፊጅ ካምፕ፣ መጀመርያ እቲ ሬፊጅ ካምፕ ብዓለም ተቐባልነት ኣይነበሮን። ንዕኡ ቅቡል ንምግባር፣ ምክንያቱ ብዙሕ ኤርትራዊ ይሳቀ ስለ ዝነበረ፣ ሓደ ከቢድ ናይ መግቢ ሕፅረት እውን ስለ ዘጋጥም ዝነበረ፣ ብዙሕ መንእሰያት ተመሊሱ ናብ ኤርትራ ክኸይድ፣ ንሱዳን ክጠፍእ ክብል ኣብ መገዲ ዝጠፍእ፣ ናይ ኢትዮጵያ ወታደራት ንዶብ ገፁ ስለ ዝኸይድ ክጠፍእ ክብል ብጥይት ድሃርምዎ፣ ምኽንያቱ እንታይ እዩ፣ እንታይ ክገብር መፂኡ፣ ካበይ መፂኡ ስለ ዘይፈልጡ፣ ብዙሕ ሽግር ኣጋጥመና ስለ ዝነበረ፣ ነቲ መንእሰይ ኣብ ምርግጋእን ኣብ ምህዳእን ምስ ብዙሓት ብፆተይ ኮይና ንሰርሖ ስራሓት ነይሩ። ተመሊሰ ክመፀካ ናብኡ፣ ድሕሪ እዚ ምግባር፣ እቲ ጉዳይ ቃልሲ እምበር ካልእ መፍትሒ ከም ዘይብሉ ገገዲፍናዮ ነቲ ሃገር በብዝወፃናዮ ከከም ዘጋጠመና ፀገም ወፂና፣ ግን ናይ ሓባር ፀገም ስለ ዝኾነ፣ ብሃገር ደረጃ ንሪኦ ዘለና ሽግር ስለ ዝኾነ ተባሂሉ ገለ ነገር ክንገብር ኣለና ካብ ዝብል ሓሳብ ተጠራኒፍና ቃልሲ ክንገብር ጀሚርና ነይርና። ኣማሲኡ ናብ ብእንዳ ሰመረ ተኸስተ ዝበሃል ዝፅዋዕ ምንቅስቓስ ከምኡ ክንገብር ክኢልና ነይርና። ኣብቲ መዓስከር ዝነበርና ገለ ገዳይም ተጋደልቲ፣ ኣባላት ሃገራዊ ኣገልግሎትን ተምሃሮ ዩኒቨርሲቲ ኣስመራ ብብዝሒ ዝወፅሉ ዝነበሩ እዋን ስለ ዝኾነ፣ ምስኣቶም ኮይና ነቲ ምንቅስቓስ ጀሚርናዮ ነይርና። እቲ ምንቅስቓስ ከምቲ ዝሓሰብናዮ ኣይከደን። እቲ መሓለኸታቱ ርእሱ ዝኸኣለ ብዝሓለፈ ዛሪበዮ ስለ ዝነበርኩ፣ መሊስና ናብኡ ኣይንኣቱን። ብድሕሪኡ ዝተገብረ ግን ብዙሕ ዘይተገልጸ ነገር ኢለ ዝገልጾ እሞ ቃልሲ እዩ ኢለ ዝሓስቦ። ድሕሪኡ ካብኡ ድሕሪ ምምላስ ምስ ብጻይ ዑመር ዓብደልኣወል and ካልኦት ብዙሓት ኣለዉ። ኩሎም ክጠቕሶም ኣይክእልን እየ። ተኣኪብና ማሕበር ስነ ጥበብ ተስፋ ዝብል ክንምስርት ክኢልናስ፣ ኣብ እቲ ማሕበራዊ ህይወት ናይቲ ሕብረተሰብ ብዙሓት መንእሰያት ትሕቲ ዕድመ ስለ ዝኾኑ፣ ኣብ ኣጉል ዝኾነ ልምድታትን ዝንባለታትን ይኸዱ ስለ ዝነበሩ፣ ከምኡ ዝኣመሰሉ ብዙሕ ነገራት ሕማቕ ስለ ዝነበሩ፣ ካብ ከምዚታት ንምድሓኖምን ሞራሎም ዓቂቦም፣ ትንፋሶም ዓቂቦም፣ ሞራሎም ጥርንፍ ኣቢሎም፣ ብስነ ስርዓት፣ ብዓቕሊ፣ ነቲ ናይ ሪሰትልመንት ዝበሃል ወይ እቲ ናይ ዩናይትድ ኔሽን ድበና ዕድላት ንዑ ክጽበዩ ከም ዘለዎም ኣብ ምግባርን ካብ ኣጉል ዝኾነ ኣካይዳን ገለን ኣብ ምድሓኖም ብዙሕ ተራ ተጻዊትና ኢና። ክትገብሮ ትኽእል ነገር ኢኻ ትገብር። ስለዚ እዚ ይመስል እቲ ኣብ ኢትዮጵያ ዝነበረ ሓፈሻዊ ቃልሲ ብጥርንፍ ዝበለ ክገልጾ ከለኹ። ጽቡቕ፣ ዓቢ ስራሕ እዩ። ከማኻ ያሬት በዝሑ ኣብቲ ሰዓት እቲ። እዞም ኩሎም ኣብ ሲናይ ዝጠፍኡን ሊብያን ናይ ምጠፍኡን ዝብል ግምት ኣለኒ። ሕራይ። እሞ እዚ ኮይኑ ድሕሪ እዚ፣ እስኪ ሕጂ ክንምለስ ኢና። ከንጥረኩም እየ፣ ካብ 2005 ን2010 ከንጥረኩም እየ። ምኽንያቱ ወዲ ሊያ ዝልዒልካዮ ዘለኻ ናይ በዓል ሰመረ ከሰተን ካልእን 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 ኣዝዩ ኣጀንዳ ዘድልዮ ነዊሕ ዕላል ዘድልዮ እሞ፣ ሓፍትና ሊድያ ሰማዒት ጥራይ ንኸይትኸውን፣ ኣብታ ዘምጽኣትና ንከይድ ኢና። ሕራይ፣ 2010ን 2011ን ኣዝዩ ብልዑል ናህሪ ይውንጨፍ ነይሩ እዚ ቃልሲ። እስኪ እንታይ ኣበርክቶ ነይርኩም ኣብ 2010ን 2011ን ኣብዚ ኣብ ደገ ዝግበር ዝነበረ ቃልሲ? ሊድያ ናባኺ። ኣነ ቅጽል ሕራይ። ኣብዚ ከም ጓል መጠን ከም ኣድሚን ኮይነ ኣብ ስመሩም ዓቢ ግደ ነይርና። ስለምንታይ ነተን ኣዋልድ ተስፋ ክገብራ ናብቲ ቃልሲ ክጽንበራ ስለ ዘለወን፣ ብዙሕ ጎስጓሳት ነይሩ። ትሪእዎ ድማ ነይርኩም። ብፍሉጥ ግዜ ብጣዕሚ እንዳነሃረ ብዝሒ ኣዋልድ እንዳመጻ ኣብዚ ሕጂ ዘለናዮ ደረጃ ክንበጽሕ ክኢልና ኣለና። በቲ ካልእ ግን ኣብዚ ብዙሕ እንታይ እሞ ክብሎ እየ፣ ኣብቲ ናይ ቃልሲ ናይ ፓልቶኩን ምዋል ትፈልጣ ኢኻ፣ ኣብ ሰላም ሃወይ ዋጋ ምክፋል እያ፣ ተረዲእኻኒ? ስለዚ ኣብኡ ነይረ ማለት እዩ፣ ምስ ኣሕዋተይ ኮይነ። ኣብኣ ድማ ናይ ብሓቂ እዚ ከባቢ ፈሊጠስ ናብቲ ቃልሲ ስምዒት ክኣቱ ጽቡቅ ገይረ ጀሚረ ማለት እዩ። ስለዚ ኣብ ስመሩም ከም ኣድሚን ክኸውን ከለኹ ብኦፊሻል ቃልሲ ጀሚረ ኣለኹ ማለት እዩ። ጽቡቅ። ወዲልያ። ወል፣ ኣነ እኳ ኣብቲ ናይ ፓልቶክ ዓለም ድሒረ እየ ኣትየ። እንድሕር ውጻእ ኢልካ እቲ ንህቦ ገለ ሓድሽ ነገራት ክህሉ፣ ብዙሕ ሓድሽ ነገር የብሉን። ግን እንታይ እዩ፣ ኣነ ናብ ፓልቶክ ደኣ ትኹሉ ምኽንያት ናይ ፓይሎት ዘረባ ስለ ዝሰማዕኩ እዩ። ብርግጽ ኣብቲ ዝህቦ ዝነበረ ሓበሬታ፣ ኣነ ብኣወንታ ድመዘንክዎ ነገር ንዑ ንክቃወም ኢለ እየ ፓልቶክ፣ ንዑ ዳውንሎድ ግበሩለይ ኢለ ኣይፈልጦን እየ ነይረ፣ ገይረ ኣትየ። እዋ፣ ንሱ እውን ክፈልጦ ስለ ዘለዎ፣ ዋላ እቲ ካልእ ህዝቢ እውን ተፈልጦ ጽቡቕ እዩ። ንምንታይ ይመስለካ? ሓደ፣ ከምዚ ኢሉ፣ ከምዚ ኢሉ ነቲ ስርዓት ኣቃሊዕዎ፣ ከምዚ ኢሉ፣ ከምዚ ኢሉ ገለ ገለ ምስ ተባህለ፣ ዋው፣ ኣንበሳ ኢለ፣ ዋ፣ ጽቡቕ፣ እንድሕር ከምኡ ዝገብሩ ኮይኖም እውን ኣልዮም ደኣ ክንተሓጋገዝ ዝግብኣና ዝብል መንፈስ ኣሕዲሩለይ። ሶ፣ በዚ እቲ ኣወንታዊ ገጽ ናይ ጽልዋ ነይርዎ እዩ ናይ ፓይለት ኣብቲ ፓልቶክ መጺኻ ክሳይ ምግባር። ካብቲ ዝቦ ዝነበረ ሓበሬታታት፣ ደሓረይ ዲተይል ምስ ገለ ሰባት ክዕልል ከለኹ ክሰምዖ ስለ ዘይከኣልኩ እየ ኣብቲ እዋንቲ። ናይ ክሳብ ክብሪ ተጋደልቲ ደቂ ኣንስትዮናን ገለን ዝትንክፍ ዶ ገለ ዶ ገለ ዘረባታት ሰሚዐ ምስ በልኩ ግን ብኣበየናይ ገድሊ እዩ ነይሩ እዚ? እቲ ናይ ህዝባዊ ግንባር ገድሊ ነበረን ሰብ እዚ። ሶ ካልእ ክኸውን ኣለዎ። እዚ ንመንእሰያት ኤርትራውያን ከደናግር ዝመጸ ሰብ ክኸውን ኣለዎ ኢለ ንዑ ክቃወም ኢለ እየ ኣትየ። እቲ ሓቂ ክነግረካ ስለ ዘለኒ እየ። እወ፣ እወ። ንጽባሕ ድኸውን ነገር የብለይን ኣነ። ሓቂ ተዛሪብከ ድቅስ እየ ድሓድር። ያ። ኤኒወይ፣ ሶ ደሓር ምስ መጻኹ ኣብቲ ፓልቶክ ግን ብዙሓት ዝፈልጦም ገዳይም ተጋደልቲ፣ ብዙሓት መቃልስተይ ዝነበሩ ንኣሽቱ፣ ብዙሓት ኣብዚ ናይ ሃገራዊ ኣገልግሎት መጺኦም ግን መቃልስተይ ዝነበሩ፣ ከም ዝበልኩኻ ገድሊ ምስ ጀመርኩ ኣብ 2001 ገጸ ጠጠው ኣቢለ እየ፣ ተጣይሰ ይፈልጥን እየ። ሶ ብዙሕ መቃልስቲ እዩ ዘለኒ ኣብ ኤርትራ። ኣነ ክልቲኡ ክፋላት ተጋዳላይ ጥራይ ዘይኮነ፣ እዞም ናይ ሃገራዊ ኣገልግሎት ኤርትራን መንእሰያት ኣሕዋትና ኣባላት ሚኒስትር ምክልኻል ዝነበሩ፣ ንሳቶም እውን መቃልስተይ ዝኾኑ ማእለያ ዘይብሎም ሰባት ረኺበ። ድሓር ቀጥታ ኣብ ሽመይ ስለ ዝኣቱ ኣነ ወዲ ልያ ኢለ ምስ ኣተኹ ብዙሕ ሰብ ስለ ዝረኸብኩ ወይለይ። ኣክንዲ ነቲ ኔጌቲቭ ነገር ምርኣይ ናብቲ ፖዚቲቭ ነገር ይሓይሽ። ሶ እቲ ጸጽቡቕ እንዳገበርና ንቃልሲ ንተኣኻኸብ። ሶ ኣነ እውን ኣበርክቶይ ክገብር ኣለኒ ኢለ ናይ በዓል ቢንያም ደበሳይ፣ ናይ በዓል ኣሮን፣ ናይ በዓል ሄኖስ፣ ካልኦት ካልኦት ተጋደልትን ምምጻእ ስለ ዝነበረ እሞ ከኣ ኣብ ቃልሲ ንፋለጥ መተዓብይቲ ስለ ዝኾንና ኣብቲ ገድሊ ኣብ ብዙሕ ሓበሬታ ስለ ንለዋወጥ እሱኢታትን ካልእን ኣተባቢዑኒ። ውዕሎታት ዝነበረ ሽዑ ድማ ብዙሕ ናይ መንእሰያት ምንቅስቃሳት ፍሕፍሕ ብል ስለ ዝነበረ፣ ወል፣ I have to do፣ ሓደ ነገር ኮንትሪቢዩት ክገብር ኣብቲ ቃልሲ ይግበኣኒ ካብ ዝብል መንፈስ እየ መፅየ ኣብቲ ፓልቶክ። ሓንሳብ ማይክ ምስ ሓዝኩ ግን ስጋብ እዚ ለንቅነ ይገደፍክዎ እንደለኹ ንዕኡ ናተይ ሓበሬታ የድልየኩም እዩ። ቴንክ ዩ። እዚታት እዩ ነይሩ። እቲ ኣበርክቶ ሰብ እዩ ክመዝኖ ዘለዎ። ኣነ እዚ ኣበርኪተ ክብሎ ዝኽእል ነገር የለን። ብዙሕ ሰብ ብኣወንታ ዝገልጾ ኣሎ። ብዙሕ ሰብ ናብ ቃልሲ ክመጽእ ሓበሬታ ምሃብ ሓጊዝካና ኢሉ ቴንክ ዩ ዝብል ኣሎ። ብዙሕ ሰብ ዘይተሓጎሰ በቲ ሓበሬታ ዘይተቐበሎ ድማ ክሪቲሳይዝ ዝገብረካ ሰብ ነቕፈካ እውን ኣይሰኣንን። ብፍላይ እቶም ደገፍቲ ዝበሃሉ። ስለዚ ንኹሉ ግን ሚዛናዊ ገይረ እየ ዝወስዶ። ምኽንያቱ ኣነ ውሽጠይ ዘሎ ሓቂ ደኣ እምበር ነቲ ስርዓት ከጸልም፣ ነቲ ስርዓት ከጸብቕ፣ ንዕኡ ኣጸሊመ ንመን ክኸስብ ኢለ እየ ዝብል ከምኡታት ዝበሃል ኣይነበረንን። ዝፈልጦ ሓቂ ጥራይ እየ ተዛሪበ። ሓንቲ መዓልቲ ኣብ ከባቢየይ ክግበር ርእየ ኢለ ከማን ኣይተዛረብኩን። ስለዚ ስኢታት እዩ ነይሩ። ቴንክ ዩ። ግርም፣ ጽቡቕ። ሕራይ። እዚ ከምዚ ኢሉ ከሎ፣ ድሕሪኡ ብናይ ፓልቶክ ምትእኽኻባት፣ ብናይ ደገ ምትእኽኻባት፣ ብኹሉ ዝረሰነ ሓደ ኣዝዩ ዓቢ ኮንፈረንስ ወይ ድማ ዓቢ ሰሚናር ኣብ ደብረ ዘይቲ ተኻይዱ ነይሩ። ሊድያ ኣብቲ ቦታ ተሳቲፍኪ ነይርኪ መስለኒ። እዋ። ወዲ ሊያ ከ ነይርካ ዲኻ? ደብረ ዘይቲ ይከድኩን ኣነ። ኣይተዓደምናን። ኦኬ፣ ኣይከድካን። ሰላም። ስለዚ ንዓኻ ኣይትምልከትን እያ። ሊድያ ክትነግረና ማለት እዩ። እንታይ ነይሩ እቲ ዋዕላ? እንታይ ኢኹም ኣሕሊፍኩም ሊድያ? እንታይ ኢኹም ተባሂልኩም ኣብ ደብረ ዘይቲ? ኣብ ደብረ ዘይት ብጣዕሚ ጽቡቕ ዝነበረ፣ ብጣዕሚ ስምዒት ዝነበሮ፣ ከማን ብንሂር ናይቲ ስምዒት እቲ መንእሰይ እቲ ኣብቲ ግዜ ዝነበረ ብዘይምግናን፣ ሕጂ ንሜዳ ውረዱ ተቃለሱ እንተዝበሃል ከይዱ ዝገብር ሰብ እዩ ነይሩ። ማዕረ ክንድኡ ዕላማ ዝነበሩ ሰብ መንእሰያት እዮም ነይሮም። ብጣዕሚ ደስ ዝብለካ፣ ቀዳማይ ነገር የሕዋትካ ፓልቶክ ትፈልጦም፣ ብዓይንኻ ዘይትፋለጥ ዝነበርካ ኣብኡ ተኣኻኺብካ ብሓንሳብ ክትዕልል ክትጻወት፣ እዚ ዓቢ ነገር እዩ። እቲ ኣጀንዳ ድማ ኣጀንዳና እዩ ነይሩ። ካባና ተመሪጹ ብዛዕባ ዲስከስ ንግበረሉ ዝበሃል ነገር እዩ ነይሩ። ደሓር እውን በዓል ክስቶ የስርሑና ዝበልናዮም ከምዚ ከምዚ ኢልና ናትና ኣባላት መሪጽና ብጽቡቕ ሃዋሁ ብጣዕሚ ብታሕጓስ በቃ እቲ ሓደነት ከምዚ በቃ ኣብ ዓድኻ ዘለኻ ኮይኑ ይስምዓካ። ስለምንታይ ኤርትራዊ ጥራሕ ኢኻ ትርኢ፣ ካብ ዝተፈላለየ ዓዲ ዝተፈላለየ ተመክሮ ዘለዎም፣ ኢቭን ካብቲ ካምፕ ዝነበሩ መንእሰያት ሽግር ዘሕልፉ ዘለዉ ምስኦም ተኣኻኺብካ ክትዛረብ ከለኻ ናይ ብሓቂ ጸጋ እዩ። ብጣዕሚ ብሓደ ብጣዕሚ ዓብዪ ጸጋ ዝነበረሉ ግዜ፣ እቲ ስምዒት እቲ ክነግረካ ኣይክእልን እየ። ብጣዕሚ ፍሉይ ስምዒት ዝነበረሉ ግዜ ይብል ኣብቲያ ደብረ ዘይት ዝነበርናላ። ዕድለኛ ኢኺ ሊድያ። ናይ ብሓቂ። Thank you, thank you. እሞ ሕራይ፣ ሕጂ ድሕሪ እዚ ኩሉ እሞ ምልስ ክንብል ኢና ናብታ ናይ ሎማዓንቲ ዛዕባና፣ ህዝቢ ዝጽበያ ዘሎ። ተኸታተልትና ንምክትታሉ ምእንታን ክጥዕመኩም፣ ሓፍትና ሊድያ ሰሎሞን፣ ሓላፊት ክፍሊ ቁጠባ ናይዚ EMC ዝበሃል ወይ ድማ Eritrean Movement for Change ተባሂሉ ዝፍለጥ እያ። ሓውና ሙሉጌታ ገብረመድህን ድማ ሓላፊ ክፍሊ ውደባ እዩ። እዞም ክልተ ኣጋይሽ እዚኦም EMC እንታይ ይመስል፣ ብኸመይ ቆይሙ፣ እንታይ እዩ ዕላማታቱ፣ ናበይ እዩ፣ እንታይ እዩ እቲ ኣንፈት ንዝብል ሰፊሕ ሓበሬታ ክህቡና እዮም መፂኦም። ስለዚ ድሕረ ባይትኦም ብመጠኑ ተላሊናዮም ኣለና። ናብቲ ቀጻሊ ሓበሬትኦም ከሰጋግረኩም እየ። ሰናይ ምክትታል። ሕራይ፣ ብኣኻ ክጅምር እየ፣ ሙሉጌታ። ሙሉጌታ፣ EMC መዓስን ብኸመይን እዩ ተመስሪቱ? ኦኬ፣ EMC ኣመሰራርትኡ ብርግጽ ድሕሪ እዚ ናይ ደብረ ዘይቲ ዝነበረ ዋዕላ፣ ኩሉ መንእሰይ፣ ኣብታ ናይ ደብረ ዘይቲ ከለኹ ክትንክፈልካ፣ ደብረ ዘይቲ ስለ ዘይወዓልናዮ ምዝራብ ደኣ ኣይንደፍሮን እምበር፣ ዝኣክል ሓበሬታ ስለ ዘለና፣ ዝኣክል ሓበሬታ ኣለና ንምባል እየ። እቲ ውዕሎ ሲ ነንሕድሕዱ ሰብ ክበኣስ ድዩ፣ ትኡ ዝወዓለ ብቕንዕና ነቲ ዝነበረ መልእኽቲ ከሕልፍ ድዩ፣ ካልእ ክኸስቦ ዝደሊ ክኸስብ ድዩ፣ እቲ ሓበሬታ ኩሉ ዓለም ምሉእ ሰሚዕዎ እዩ። ብዙሕ ሓሸውየ፣ ብዙሕ ጸገማት ዝፈጠረ ስለ ዝኾነ ኣብቲ ምንቅስቓሳት ሕጂ፣ ንሱ እዩ እቲ ጠንቂ መበገሲ። ምኽንያቱ መብዛሕትኡ መንእሰይ ዳይሬክሽኑ ናብቲ ናይ ደብረ ዘይቲ ዝነበረ ውዕሎ ልቡ ውዲቑ ነቲ ምንቅስቓስ ደጊፍዎ እዩ። ኣነ ሓደ ካብቶም ደጊፎሞ ብምሉእ ልበይ ክተሓጋገዝ ጀሚረ ዝነበርኩ እየ። ኣባል ግን ኣይኮንኩን። ናይ ኣባልነት ፎርም ብርግጽ መሊኤ፣ ግን ኣብ ካናዳ ዝነበረ ወኪላቶም ሰርሑ ስለ ዘይነበሩ፣ ስጋብ ሎሚ እውን ርእዮም ኣይፈልጥን፣ ኣክቲቭ ስለ ዘይነበሩ፣ እቲ ኣባልነት ፎርም ከይተቐበሉና ከለዉ፣ እቲ ካልእ ጸገማት ስለ ዝማዕበለ፣ ኣብኡ ከሎ ተሪፉ ማለት እዩ። እምበር ወርሓዊ ውጽኢት ኣዋጺእና ኢና። መጽሔታት ናይ EYS፣ ናይ EYSNS እውን ኣነ እየ ሸይጠሎም ኣብዚ፣ ናብ ቶሮንቶን ናብ ሎንዶን ኦንታርዮ ሰዲደ ማለት እዩ። ጸብጻብ ድማ ናብ ቶሮንቶ ዘለዉ ኣባላቶም ኣረኪብናዮም ኢና። ዝሓለፈ ዓመት ብግቡእ ሸይጦም ምሳቶም እዩ ዘሎ። ማለትሲ፣ እንታይ ክብለካ ደሊ፣ እቲ ተሳታፍነት ብተዛማዲ ነይሩኒ እዩ ንምባል እየ። ኣባል ግን ኣይነበርኩን፣ ክርግጸላ እዚኣ። ስለዚ እቲ ናይ EMC ምምስራት፣ ሓደ እቲ ጠንቂ ነቲ ዋዒ ዝፈጠረ፣ ን EMC ንክመጽእ ዝፈጠረ ነገር፣ እቲ ኣብ EYSNS ዘጋጠመ ሽግራት እሞ ኣብ ኣባላቱ ዝነበሩ ብዙሓት ኣብቲ ውዕሎ ዝወዓሉ፣ ነቲ ዝነበረ መብጽዓታት ናይ ደብረ ዘይት ብቕኑዕ ኣካይዳን ልብን ብኸምቲ እሶም ተሰማሚዖምሉ ዝወጹ ክኸይድ ኣይከኣለን ዝበሉ ብዙሓት ኣባላት ንዝነበረ መስርሕ ኩልና ተኸታቲልናዮ፣ ብዙሕ ኣጋጣሚ እውን ተዘሪቡሉ ስለ ዝኾነ፣ ብፍላይ ብኣምሆይ ኣደ ወንበር ፎዝያ ሓሰንን ምኽትላ ቢንያም ደበሳይን መጺኦም ከለዉ ብዙሕ ኣብሪሆሞ ስለ ዝኾኑ፣ ብዙሕ ናብኡ ምምላስ ኣገዳሲ ኮይኑ ይስምዓንን፣ እቲ ዝነበረ መስርሓት ኣብኡ ንምእራሙ ዝተገብረ ስጉምትታትን ካልእን ካልእን ኣብኡ ክሰልጥ ስለ ዘይከኣለ፣ ሓደ ብዙሓት ኣብቲ ቃልሲ ኣብቲ ናይ ደብረ ዘይት ብኸምዚ ዝበልኩኻ ኣባላት ደይነበሩ፣ ነቲ ምንቅስቃስ ብመሰረቱ ዘይተቐበልዎ፣ ካብ ሽዑ ኣትሒዞምን ካልኦትን ተኣኻኺብና፣ ሶ እዚ ናይ EYSNS ነገር ከዕርይዎ ካብ ዘይከኣሉ ኣብኡ ክንገዝ ሰጊለ ክንገብር ኣለና ድብሉ ሰባት ነይሮም። በዓል ኣነ ድማ ነይርና ትቢልና ኣብ ዝኾነ ከይተወደብና ነቲ ኣንፈት ርኢና ደይቀጸልናዮ ማለት እዩ። ነቲ ዝነበረ ጸገማት ርኢና ዘይሰዓብናዮ፣ እዚኦም ተኣኻኺብና ኢና EMC ክንፈጥር ክኢልና። እቲ ርክብ ካብ ድጅምር፣ ድሕሪ እቲ ዝነበረ ናይ EYSNS ዕግርግራት፣ ጸገማት ዝነበረ ኣብ መጺኦም እውን ኣብ ፓልቶካ ዝተዛረብሉ ሽዑ እዋን እዩ ጀሚሩ። ኣብ ብዙሕ ነገር ከነብስሎን ከንካትዓሉን ኣስታት ሓደ ዓመት ወሲድልና እዩ EMC ቅድሚ ምውጻእና። ከም ምስረታ EMC ብወግዒ እቲ ኦፊሻል ዝተገልጸ ብዝሓለፈ ሓድሽ ዓመት እዩ። ኣብ ናይ 2014 እዩ ኦፊሻሊ ንህዝቢ ተነጊሩ ማለት እዩ። ወግዓዊ መግለጺ ጌርና ሓበርናሉ። እቲ ጠንቂ፣ እቲ መበገሲኡ ናይ EMC ግን ልዕሊ ዓመት ብዙሓት ኣባላቱ ብኮር ጉሩባት ኮይንና ቆይምና፣ ብጉሩባት እንዳኾንና ኣኼባታት፣ ሓያል ኮንፈረንሳት እናገበርና፣ ሓያላት ክትዓት፣ እቶም ዘይተሰማማዕናሎም ንሕና ካልኣይ ግዜ ከም ዘይንገብሮም ኣረጋጊጽና ክንወጽእ ክንክእል ኣለና ካብ ዝብል ንሓያለ እዋን፣ ቅድሚ ኣነ ምሕዋሰይ ኣብቲ ምንቅስቃስ ከማን ቅድመይ ሓያለ ገይሮም እዮም። ሊድያ ኣላ ካባይ ንላዕሊ እውን። ስለዚ እዝን ከምዚታትን ድሕሪ ምሕላፍ እዩ EMC ኣብ ዝሓለፈ ሓድሽ ዓመት ተመስሪቱ። ግርም። ሊድያ ናባኺ። ሊድያ ትምልእሉ ተሎ። እወ፣ ብዓብዩ ገሊጽዎ ኣለዎ ዲልያ። በቲ ካልኣይ ነገር ድማ እዚ ንማኣረምታ ኢልካ ነቲ ሓሳባት ምሻሎ ዲስከስ ክትገብር ክትኽእል ኣለካ ምስቶም መዛኑኻ፣ ምስቶም መስርሑኒ ትብሎም ሰባት ማለት እዩ። እቲ ጠንቂ ፍሉጥ እዩ። ማለት ብዙሕ ግዜ ተዛሪብናሉ ኢና። ብፍላይ በዓል ቢንያም፣ በዓል ፎዚ ተዛሪበን እየን። ኣብ ፓልቶክ ዝሓለፈ ግዜ እውን እዚ እቲ ጠንቂ ግን ካብኡ ከ እንታይ ክንገብር ኣለና? ቃልሲ ዲና ክንገድፎ? ካብቲ ቦታ ወፂና ከምቲ ዕላማና ክንገድፎ ዲና ዘለና ወይስ ተኣኻኺብና ከለና ሓደ ነገር ክንገብር ኣለና ተባሂልና? ኖ፣ ካብቲ ቃልሲ ካብ ምጽናሕ ወይ ድማ ናብ ካልእ መንገዲ ካብ ምኻድ ንሕና ንኣምነሉን ንውስነሉን ክነውፅእ ኣለና ብምባል ብሙሉእና ስምዒትና ድማ ከምኡ ዓይነት ስለ ዝነበረ ንEMC ትብል ሒዝና ከም ንጓዓዝ ጌርና ማለት እዩ። ስለዚ እዚኣ EMC እታ ናታ እንታይ እሞ ክብላ እየ፣ እታ ጩራ ዝመፀት ካብ ደብረ ዘይት እያ ማለት እዩ። ስለዚ እቲ ስምዒት ስቲል ሕጂ እውን ኣሎ ማለት እዩ። ኣብ ቦትኡ ኣሎ ናይቲ መንእሰያዊ ዝነበረ ስምዒት ስለ ዘሎ ንሳ ክትጠፍእ ስለ ዘይብላ እያ ዘላ። ስለዚ EMC እውን ሕጂ ከም EMC ኮይና ኣብ ንቕፅል ኣለና ማለት እዩ። ግርም። EMC ከም ማሕበር እንታይ እዩ ዕላምኡ? እስኪ ሊድያ ኣብኣ ከለኺ። EMC ከም ዕላምኡ ንኩሉ ጠርኒፉ ኣብ ኩሉ ዘሎ ቦታታት ኣብ ዝኾነ ሰብ እንታይ ዘድልየካ ሕጂ ግዜ መንነቱ ከምዚ ካበይ መፂኡ እንታዋዩ ከይኮነ ናቱ ዕላማ እዩ ዘድልየና። ሙሉእና ድማ ብኸምኡ ኢና ተኣኻኺብና። እንተ ደኣ መንነትና እንተንተሓታተት ነርና ኣነን ወዲ ሊያ ኣሎ ማኣንቲ ኣብ EMC ኮፍ ኢልና ከምዚ ኣይምስተዛረብናን ዘተ ኣይምገበርናን ኣይምተምሃርናን። ኣነ ካብኡ ዝመሃሮ ይበዝሕ፣ ንሱ ካባይ ካብ ዝወስዶ። ስለምንታይ ንሱ ኣብቲ ተመክሮ ነይሩ እዩ። ኩሎም በዓል ቢንያም በዓል ፎዚ ዘሕለፍዎ ዓበይቲ ተመክሮታት ዘለዎም መንእሰያት እዮም። ተጋደልቲ እዮም። ቤት ትምህርቲ ሰውራ እዮም። ሲቪል ኣለዉ። ስለዚ ካብ ኩሉ ትወስዶ ነገር መንነትና ዝገልጽ ኣይኮነን። ሓንቲ ነገር ዕላማናን ኤርትራውነትናን ትገልጽ ኣላ ማለት እዩ። ስለዚ ኣብ ከምዚ ዓይነት ህዝቢ ብኸመይ ክእከብ ኣለዎ? መንነቱ ብዘይገድስ ተጋዳላይ መንእሰይ ምዃኑ ከይኮነ እቲ ቀንዲ ዘድሊ ከመይ ዓይነት ኤርትራዊ ዝጨኑ መንፈስ ዘለዎ ንእሽተይ ይኹን ዓቢ፣ ኣሪጉ ይኹን ገለ ዝኾነ ዓይነት ዕድመ ብዘይገድስ ብኸመይ ተሓዋሓይድና ብኸመይ ሕጊ ማእኸል ኬርና ንጓዓዝ ትብል እያ እቲኣ ዕላማና። ስለዚ ኣብዚኣ ከምዚኣ መትከል ሒዝና ኢና ንጓዓዝ ዘለና። ንዝኾነ ሰብ ወዲ ጓል ትኹን ብዘይገድስ ነቲ መትከሉ ንሕና ጨኒና ክስቶ ኣይንብልን ኢና። ብቲ መትከል ንኩሉ ብቲ መትከሉ ምሳና ኮይኑ ንክዝቃለስ ዌልካም ኢና። እቲኣ ዕላማና ድማ ሓንቲ ፍልጥቲ እያ። እቲኣ ንኤርትራ ናጽነትና ነዚ ውልቀ መላኺ ንምስዓር ማለት እዩ። ስለዚ እዚኣ እቲኣ ፖይንት ዝብላ ኣነ። ወዲ ሊያ ሃወይ እንተለካ ቀጽል። ሊድያ ሓፍተይ ሓንቲ ንእግሪ መገድኺ ክሕግዘኪ፣ ናጽነት ኣሎ ኣብ ኤርትራ፣ ሓርነት ኢለ የለ። ሓርነት። ብትክክል። ኣምቼ እዋ፣ እንድያ፣ ሓርነት። ኣምቼ እታ ናጽነት ከባድ ዋጋ ግደፉ፣ ኣምቼነት ኣይርስእን እዩ። ኖ፣ ናተይ ጌጋ እዚ። ሓርነት፣ ኦኬ። ሓርነት ማለት ናይ ህዝቢ ሓርነት እዋ። ያ። ጽቡቅ ኣሎ። እሺ። ብዝኾነ ጽቡቅ ኣሎ። ዕላማ ናይ EMC ከምቲ ዝገለጸቶ ሊድያ እዩ። መብዛሕትኡ እንታይ እዩ ዕላማ ናይ EMC? ንጹርን ዘየወላውልን እዩ። እቲ ብመትከል ደረጃ እቲ ናትና እንተኻ ትብሎ እቲ EMC ዝብል ናትና ዌብሳይት ኬድካ ክረአ ይከኣል እዩ። እሱ ንዑ ከብለና ዝኽእል ነገር እንታይ እንተኢልና፣ ሓደ ብመስርሕ ኢና መጺና። እቲ መስርሕ ድመጻናዮ ድማ ንዘለና ውህሉል ተመክሮታት፣ ኩልና፣ ኩሉ እቲ ኣባል ናይ EMC ዝበሃል ኣብ ባይታ መጺኡ፣ ማለት ኣብ መድረኽ መጺኡ ኣፉ ከፊቱ ብዝመሰሎ፣ ንሱ ብዝኣመነሉ ኣገባብ ቃልሲ ንነብሱ ከመሓድር፣ ንነብሱ ክቃለስ እሞ ንኻልኦት ከኣ ኣብነት ኮይኑ ከቃልስ መብጽዓ ኣትዩ ዝኣተዎ ስራሕ እዩ። ሕጂ እቲ ቀንዲ ዕላማ ናይ EMC እንታይ እንድሕር ክንብል ኮይና፣ እዞም ከምዚኦም ዓይነት ኣባላት ተኣኪቦም ነቲ ዘሎ ጸገማት ኣብዚ መድረኽ፣ ኣብ መስርሕ ናይ ደንበ ተቃውሞ ንዕኡ ዓቕምና ብዘፍቅዶ ሓዋስን ኣካብን ዝኾነ ሜላ ወይ ኣገባብ ብምጥቃም ንኹሉ ደንበ ተቃውሞ ንስኻ ኣብ ከረዳድኣካ ዝኽእል፣ እቶም ዘይረዳድኡና ወንዚፍካ ኣብ መስርሕ ገዲፍካዮም፣ ኣብቶም ቀንዲ ዘረዳድኡና ነገራት ግን እቲ ክንዓሞ ዝግባኣና ወይ እቲ ክንሰርሖ ዝግባኣና ሓቢርና ክንሰርሕ ኣለና ዝብል ከም መትከል፣ ከም መጀመርያ ዕላማ እዩ EMC ሒዙ ዝሰርሕ ዘሎ። ስለዚ ዕላማ ናይ EMC ነቲ ተሪፍና ዘሎ ኣብ ደንበ ተቃውሞ ተሪፍና ንብሎ ዶ ወይ ሃጓፋት ኣሎ ኢልና ንኣምነሉ ካልኦት ንዕኡ ጋባት ብምጽባብ ነቲ ዘሎ ስምዒታት ብምትሓት ኣንጻራዊ መገዲ ብዘይኮነ ልዝባዊ ብዝኾነን ትሕት ኢልካ ብምርኣይን ቀሪብካ ምስ ካልኦት መቃለስቲ ብጾትና፣ ኩሉ ዓይነት ውድባት፣ ኩሉ ዓይነት ምንቅስቃሳት ሙሉእ ኣኽብሮት ብዘለዎ መገዲ ናብ መስርሕ ናይ ቃልሲ ምእታው እዩ። ንዘረባ ንከምዚ ዓይነት ዲስከስ፣ ገለ ሓሸውየ ገለ መለ ግዜ ዝበሃል የብልናን። ኣብቶም ደሰማምዑና ነገራት ልክዕ ኣብኣቶም ብቐጥታ ኣቲኻ ምስራሕ ጥራይ እዩ ቀዳማይ መለለዪ ናትና። ሓቋፊ ዝኾነ፣ ጠርናፊ ዝኾነ ፖሊሲ ብምሓዝ ምስ ኩሉ ኤርትራዊ ኣብ ደንበ ተቃውሞ ዘሎ ንሓርነት ዝንቀሳቐስ ኤርትራዊ ብሓባር ምስራሕ እዩ። ብጥርንፍ ዝበለ ዝመስል። ግርም፣ ጽቡቕ፣ ሕራይ። ከም ዝፍለጥ ኣብ EYSNS ኣባል ኣይነበርካን፣ ሊድያ ግን ኣባል ነይራ። EMC ቅድሚ ምምስራትኩም ንምንታይ ንEYSNስ ከተዕርይዎ ዘይፈተንኩም? ወይ ድማ ካልኦት EYSC እውን ኣሎ፣ ብዙሓት ማሕበራት ኣለዋ። ሕጂ ካብ EMC ምፍጣር ንምንታይ እዩ ንዓኣተን ምስአን ኮንኩም ክትሰርሑ ዘይመረፅኩም? እንታይ እቲ ፀገም? ፀገም ኣሎ ድዩ ወይ እንታይ እቲ ሽግር? ምክንያቱ ብዙሕ ሰብ እንታይ ዝብል ማሕበራት በዚሐን ውድባት በዚሐን እዩ ዝብል እሞ እስኪ ወዲ ልያ ጅምር። ወል ብርግፅ ነቲ ስለምንታይ ኣብ EYSNስ ዘይተዓረየ ንዝብል ሕቶ እግረ መገደይ እውን ናባኻ ክመፅእ ጌርካ ስለ ዘለኻ ድሓን ንዓኻ እውን ክሓልፈካ ክንዲ ንካልኦት ጥራይ ነልዕል። ኣብ ዝሓለፈ ንቢንያም ክትሓቶ ከለኻ እውን ሰሚዐያ ነይረ። ከም ሓውሲ ወል ከም ቅሬታ ኣይኮነን ግን ከም ምዝንጋዕ ክትከውን ወይ ደይምፍላጥ ክትከውን ትኽእል እያ፣ ግን ክእርማ ምእራም ኣይኮነን። ኤግዛክትሊ ብሲምፕሊ ክትርዳእኒ ኣብቲ መስርሕ ዝግበር ናይ ዝነበረ ናይ EYSNስ ንገብሮ ዝነበርና ተራ ኣተዓራቂ ዝኾነ ሓሳባት ምምፃኣትን ገለን ሪከርድ ስለ ዝኾነ ኣብቲ ፓልቶክ ዝኾነ ሰብ ክረኽቦ ይኽእል እዩ። ኣብ ኢሮጳ ዝነበረ ሽግር ኣብ ምፍታሕ ምስቶም ኣብ ዘለዉ ብቀረባ ወከልቲ ናይ EYSNስ ምስ በዓል ብፃይ ፊልሞን ፍትዊ ካልኦት ኣብ በዓል ቶሮንቶን ካልኦን ዘለዉ ኣብ ሰሜን ኣሜሪካ ዘለዉ ምስኣቶም ብዙሕ ርክባት ብምግባር ሓያል ዝኾነ ስርሓት ዝሰርሕ ነይረ። ብቐጥታ ምስ ወዲ ፅባሕ እውን ርክባት ትገብር ነይረ። ቅፅል እኳ ኣይከኣልን ዳ መልሲ ይረኸብኩ ድሕሪኡ እምበር። ስለዚ ዓቕመይ ደፍቅዶ ኣነ ንባዕለይ እውን ተሳቲፈ እየ። ግድን ኣባል ክነብር ኣይነበረንን። እቲ ዝነበረ ምንቅስቃስ በቲ ዝነበሮ ናህሪ ክቕፅል ግን ክቱር ድሌትን ትምኒትን ወንን ነይሩኒ እዩ። ስዒቡ ብዝመፅእ ዝነበረ ጉዳይ ኣብቲ ናይ ፓልቶክ ዝተገብረ ምርጫ እውን ድሕሪ ዝከረካ ኮይኑ ብኣሞይ እስኻ ስለ ዘለዓልካ እየ። እስኻን ሻም ክልተን ወረደን ተመሪፅኩም ነይርኩም። ወረደ ሻም ክልተ ኣድሚን ንሱ እውን ነጊርኒ ነይሩ ንዓይ ምሳኻትኩም ሳልሳይኩም ኮይነ ክሰርሕ ብሓንሳብ ኮይና ነቲ ጉዳይ ክንሪኦ ኣገዳሲ እንድሕር ኮይኑ ክሳብ ናብኡ ከድና እውን ነቲ ጉዳይ ክንፈትሖ ተባሂልና ተረዳዲእና ነርና። ኣጋጣሚ እስኻ ይረኸብናካን ሸዓታ ዝተረኸብናላ እሞ ድሓን ንወድኡ እሞ ምስ ዘመን ድሓር ቀስ ኢልና ንሪኦ ተባሂልና ነርና። ማለት ሰብቲ መስርሕ ሰኣት እየ ነይረ እየ ክብለካ እየ ደልየ። ሕጂ ተፈቲኑ እዩ፣ ዘይተፈተነ ኣይኮነን። እቶም ኣባላቱ ዝነበሩ ጥራይ ዘይኮኑስ ኣባላት ዘይነበርና እውን ፈቲና ኢና እየ ክብለካ ደልየ። እቲ ፈተነ ክዕወት ስለ ዘይከኣለ እዩ። እቲ ፈተነ ክዕወት ኣይከኣለን። ስለዚ ኣክንዲ ናብ ዘይተደለየ ረፅምታት ኣቲኻ ካልእ ሽግር ምፍጣር፣ ኣብ ዘይተደለየ ምንህሃራትን ናይ ቃላት ምስጓግን ዘየድሊ ዘረባታትን ብምዝራብ ወይ ብምብህሃል ንሞራል ናይቲ ሕብረተሰብ ኣክንዲ ትጎድእ፣ ሞራል ናይቲ ቃላሳይ ኣክንዲ ዝትንከፍ፣ እስኪ ንሳቶም ከም ዘለዉ ክቃለስ እዚ ዘኺደና ኢሎም ድሕሪ ኣሚኖም ይኺዱ። ንሳቶም ነዚ ዘለዎ ምንቅስቃስን ኣካይዳን ነኽብሮም። ንሕና ንዓና ድመስለና ምንቅስቃስ ክንገብር ይሓይሽ ካብ ዝብል ሓሳብ እዩ። እቲ ንዕራዩ ዝተገብረ መስርሕ ግን እኹል ትሩፍ ተገይሩ እዩ። ገርም። ፅቡቅ። Thank you ወዲ ልያ። ሊድያ ከ እንታይ ትብል እዚኣ? ኣነ እንታይ ብል ኣብቲ መጀመርታ ቅሬታይ ዝጀመረ ኣብ ንEYSNስ ዘሰንበደኒ ኩነታት ንሓደ ንቢንያም ንክወርድ ኣብ ፓልቶክ ተኣዳዲምና ኩላህና ኣብቲ ቦታ ዝነበርና ማለት እዩ። ስለዚ ምርጫ ገበር ገለ ምስ ተባሃለ ስለምንታይ እዚ ከምዚ ዝኾነ ስለምንታይ ምርጫ ዘይገበርና ዝብል ዓይነት መንገዲ ተጀሚሩ። ብድሕሪኡ 17 ሰባት believe me ክንደይ ሰባት ነርና ኣብኡ ፍሉጥ እዩ። 17 ሰባት ኣትዮም ንቢንያም ይውረድ ኢሎም ኣውሪዶሞ ማለት እዩ። ሕጂ እንታይ ትገብር ኣለኻ? ካብ ሕጊ ምሕዝነት ትገብር ዘለኻ ንውልቀ ውልቀ ይግበር ኣይኹን ብቲፎዞ ኸውን ኣሎ ማለት እዩ። እዚ ንክኸውን ድማ ኣነ ፍቃደኛ ኣይኮንኩን። ስለምንታይ ብሕጊ ብቲፎዞ እንተኮይኑ ኤርትራ ሕጂ ዘላቶ ኩነታት ማለት እዩ ለውጢ የብላን። ሕጊ ዘቃወመ ሕጊ ዘለዎ እንተኮይኑ ግን ትሕቲ እቲ ሕጊ ኢኻ እምበር ልዕሊ እቲ ሕጊ ይኮንካን። እስካብ መወዳእታ ውድባት በዚሖም፣ እወ of course በዚሖም። ንሶም ሕጊ እስካብ ዘይብሎም ኣብቲ መትከሎም ከም ዘረባ ከይኮነ ብቲ ፅሑፍ ወረቐቶም ከምቲ ቃሎም እንተዘይኮይኖም ኣነ ምሶም ቃለስ ዘገደን ነገር የለን። ስለምንታይ ኣነ ንኣይ ዝመስል እየ ክቃለስ ዝደሊ ማለት እዩ። ስለዚ ሕጊ ማእኸል ዝገበረ ግን ብቲፎዞ ኣይወርድን እዩ፣ ብቲፎዞ ኣይስቀልን እዩ። ተወዲያ እቲያ ሕጊ እያ ትመርሖ፣ እቲ ናቱ ቅዋም እዩ ዝመርሖ። ስለዚ እዚኣ ነገር ቅሬታ ምስ ጀመረት ርኢኹሞ ኢኹም ድሕሪኡ ድማ ስለምንታይ ሕጊ ማእኸልነት ተዘየለ ምልክነት ይጅምር ኣሎ ማለት እዩ። እቲ ምልክነት ተመፂኡ ድማ ዝተደጋገመ ጌጋ። ስለምንታይ ንሕና ኩላና ህግደፍ ኮይና ነርና ምሽ ቅድሚ ቃልሲ ምጅማርና። ሕጂ መፅአ EMC ክብል ከለኹ ቅድም ኣበይ ነይረ? ኣብ ህግደፍ ነይረ። እቲያ ዘላ ይቕበላ ነይረ ማለት እዩ። እንታይ ደኣ ስለዘይዋፃትኒ ሕጊ ስለዘይነበራ ካብኣ ወፅየ ናብዚ መፅየ ኣለኹ። ሕጂ እውን መሲልኒ ኣብ ደብረ ዘይት ብቲ ስምዒት ብቲ ናትና ቃልሲ ብቲ ሓቦ እቲኦም ሰባት ድማ ከስርሑኒ ኢሎም ስለ ዝኣመንኩ ብሕጊ እውን ክምርሑ ክእሉ እዮም፣ ክመሃሩ እዮም ስለ ዝበልኩ እዚ ነይረ። ሕጂ ግን እቲያ ሕግነት ኣነ ከማይ ዝመሰለትኒ ክዛርብ ዘለኒ ሕጂ ከም ኤምሲ ከይኮነ ኣነ ጎዲልን እንደ ወፅየ ዘለኹ ካብቲያ ማህበር እቲያ ሕጊ ማእኸልነት ስለ ዘይነበሮ ሕጂ እውን ኢዋይሴኔስ ገለ ከይኮነ እዋ ምስ ኢዋይሴኔስ ፅባሕ እኮ ብሓንሳብ ክንሰርሕ ግድን እዩ። ስለምንታይ ኩላሃና ዕላማና ሓንቲ እያ። ሓርነት ኢኻ ኢልካያ፣ ሓርነት ኤርትራ ክንሕዞ ስለ ዘለና እዚኣ እቲያ መትከልና። ስለዚ ኣብቲ ዘሰማምዕ ኩነታት በፂሒና ንኦም ወላ ገዲፍናዮም ክንከይድ ኣይኮነን እቲ ዕላማ። ኤኤምሲ ንኩሉ ገዲፋ ንበይና ክትወፅእ ኣይኮነትን ድሌታ። ምስ ኩሉ ብኸመይ ንላፈን፣ ብኸመይ ኣይናይ መንገዲ የስራሐና፣ ምስ በዓል መን ተሰሪሕና ከምዚ ንገብር፣ ምስ ኣሕዋትካ ከይተዛረብካ ከይተላዘብካ እትበፅሖ ነገር የለን። ስለዚ ኤኤምሲ ከም ኤኤምሲ በይንነታ ከይኮነት ትምካሕ ብትዮም ዘለው ዝነበሩ ምስኦም ብኸመይ ነፅብቦ እቲ ኣተሓሳስባ ብኸመይ ኣፅቢብና ሓድነት ጌርና ክንጓዝ ኣለና። እዚ እቲ ቀንዲ መትከል ናይ ኤኤምሲ ማለት። ስለዚ ሕጂ ብከምዚ ኩነታት ብቲ ዝተረኽበ ሓጓፋት ጌጋታት እወ ናይ ግድን እዩ። ጌጋ ንሶም ጥራሕ ኣይኮኑን። ጌጋ ኣነ ኣባ ስለ ዝነበርኩ ሜቢ ብዛዕባ ኤስኤንኤስ ዝዛረብ ህሉ ካልኦትም ነናቱ ብኸምኡ ዝተፈለዩ መንስያት ህሉ እዮም፣ ኣበይቲ ይሕልዉ እዮም፣ ካብ ማህበሮም ዝወፁ ዝተረፉ ማለት እዮም። ካብዚ ወፂኻ ኮፍ ምባል ኣይኮነን እቲ ቀንዲ ነገር፣ ሓድሽ ማህበር ምፍጣር እውን ኣይኮነን እቲ ቁም ነገር። እንታይ ደኣ ብኸመይ ብሕጊ ዝማእኸለት ትመፅእ፣ እንታይ ዓይነት ኣተሓሳስባና ክንቅይር ክንክእል ኣለና። ሕጂ ኣተሓሳስባና እንተተለዊጡ ኢና ንሕና ነቲ ዕላማና ክንሃርም ንኽእል። እቲ ዕላማና ተምፅሓና ወይ ድማ እቲ ኣተሓሳስባና ትቕይረና ድማ ኣነ ናትካ ጎደሎነት እንተረኺበ ብዙሕ ፍልልይ ክህልወና እዩ ምሽ? ብጣዕሚ ብሃይማኖት ብገለ ብጣዕሚ ብዙሕ ፍልልይ ኣለና። ንሱ ይኮነን እቲ ቀንዲ። ኣነ ምሳኻ ምስ ኣብዱሰላም ክሰርሕ እንተኮይነ እንታይ ዘሰማምኣኒ ፖይንት ኣለኒ ክብል ኣለኒ። በቃ ኣብዚ ዓይነት መርገፂ እንተሃሊኒ ሓንቲ እንተላትና እቲ ዓባይ ነገር እያ። እታ ሓንቲ ምሳኻ ዝሰርሓ ዘለኹ መክሰብ ምዃና ፈሊጠ ምስ ኣሕዋተይ ብኸመይ ምስቲያ ሓንቲ ዘይተሰማማዕናላ ኦኬ መትከሎም ኦኬ እቲያ ፖይንት ግን ብኸመይ ተራኺብያ ክሰርሕ ከም ዘለኒ ኢለ እየ ዝመሃር። እዚ ድማ ኣብ ኤኤምሲ ዝተምሃርክዎ እዩ ማለት እዩ። ስለምንታይ ካብቶም ተመክሮታት ኣብ ተጋደልቲ ዝፀንሑ ከም ዝበልኩ ካብ ብጣዕሚ ፍልልይ ዘለና ብሕብሪ ሕብራውያን ኢና ናይ ብሓቂ። ምስዚኦም ክትሰርሕ ከለኻ ሽዑ ዕላማኦም ክትፈልጥ ከላ ናይ ኤኤምሲ ዕላማ ብኸመይ ፀላኢኻ ተብዝሕ ከይኮነስ ንፀላኢኻ ኩሉ ኤርትራውነቱ ሓደ ሰብ ንሓደ ዝጎድኦ የለን። ተረዲእኻኒ? ኣብ ደገ ኮይና ኩላህና ኣሕዋትና ብዝመስለና ኢና ንቃለ ዘለና። እቲያ ሓቂ እስካብ ሕጂ ኣይመፀትን፣ ንፅዕር ኢና ዘለና ሓቂ። ስለዚ ብኸመይ ምስ ኣሕዋትና እቲያ ተስርሐና ፖይንት ተንኪፍና ክንከይድ ኣለና ትብል ዓባይ ዕላማ ኣላታ። እዚኣ ድማ ንዓይ ብጣዕሚ ፅቡቅ ተስፋ ዘለዋ ነገር ኮይና ትስምዓኒ። ስለዚ ምስ ኣሕዋተይ ሕጂ እውን ምስ ዩዋይሴኔስ ምስ ካልኦት ብኸመይ እቲያ ፖይንት ናቶም ዘራኽበን ረኺበ እንደገና ምስኦም ሓዊሰ ከም ኤኤምሲ ኮይነ ክሰርሕ ከም ዘለኒ ዝሓስብ ማለት እዩ። ዕላማ ናይ ኤኤምሲ እውን ብርግፅ ከምዚ እዩ። ብኸመይ ምስ ኣሕዋትካ ሓቢርካ ትሰርሕ፣ ተላፊንካ ትሰርሕ እዮም ዝብሉ ማለት እዩ። እዚኣ ግን ብጣዕሚ ፅቡቅ ሊድያ ሓፍተይ። ሓንቲ ሕቶ ኣላ ምልስ ኢለ ክሓተኩም ሊድያ፣ ካብ ቃላት ክሕጃ ትብልዮ ዝፀናሕኪ ኤኤምሲ ገፋሓ ብዝሕቲ እያ፣ ኤኤምሲ ፀባብ ኣይኮነትን ኢልኪ። ገለ ሓደ ሰብ ኣብ ዝሓለፈ እዋን ጌጋ ክልኣለይ ኖ እዞም ሰባት እዚኦም ሲ ናይ ገለ ኣውራጃ ምጥርናፋት እዮም፣ ናይ ሰራየ ወይ ገለ ዝበሃል ዘረባ ሰሚዐ ነይረ እሞ እዝነይ ድዩ ሓቂ ድዩ? እስኪ ናብ ክልቴኹም እንታይ መልሲ ኣለኩም ነዚኣ? ቀፅል፣ ቀፅል፣ ዛረብ ዶ ክዛረብ እየ? እዋ፣ ኖ፣ ኖ፣ ቀዳምነት ንዓበይቲ ድማ ሕጂ። ኦኬ። ወል፣ ፅቡቅ ኣለኻ፣ ተባሂሉ እዩ። ተባሂሉ ጥራይ ደይኮነሲ፣ ወረ ገሊኦም ሲ ዓዲ ከማን ክዕድሉ ጀሚሮም እዮም። ባዕሎም ክምድቡና ጀሚሮም ኣለዉ። ሓደ ካብቲ ነቲ ናይ ዝግበር ዘሎ ሓርነታዊ ቃልሲ ናይ መን እዮም፣ እንታይ እዮም ክገብሩ ደልዩ ዘለዉ፣ ዕላምኦም እንታይ እዩ ብርግፅ ቀስ ኢልና ንፈልጦ፣ እቲ ኣካል ናይቲ ቃልሲ ስለ ዝኾነ ደሓን ብፕራይቬት ንገድፎ ጉዳይ ይኸውን። ግን ከምኡ ተባሂሉ ተገሊፁ እዩ። እቲ ዘሕዝን ካብ ሓደ ዓበይቲ ሰባት ብዙሕ ክምህሩናን ነዚ ቃልሲ ጠርኒፎም ናብ ሓደ ነገር ክወስዱ እዮም ንብሎም ኣያታት ከምኡ ዓይነት ዘረባ ምስምዐይ ብጣዕሚ ጉሄ እየ። ንኣብነት ከም ኣብቲ መጀመርያ መዓልቲ ዝነበረ ሕጂ ብዙሕ ከምኡ ዓይነት ስምዒታት ነይሩ። እቶም ዝፅሕፉ ዝነበሩ ሓያለ እውን ከምኡ እንብብ ስለ ዝነበርኩ ናይ ብሓቂ ጉሄ፣ ጉሄ ጥራይ ደይኮንኩስ ንኤምሲ ተተንኪፉ ስለምንታይ ከምኡ ተባሂሉ ኣየጉሄንን እዩ። ሓንቲ ነገር ከነፅራ ደልላ መጀመርያ። ኤምሲ ናይ ደቂ ሰራየ እዩ። እወ፣ ሕራይ እስከ ናይ ደቂ ሰራየ እዩ። ደቂ ሰራየ ቃልሲ ክገብሩ ኣይፍቀዶምን ድዩ? ደቂ ሰራየ ተኣኪቦም ክቃለሱ መሰሎም ዶ ኣይኮነን? ሰብ ተኣኪቡ ክቃለስ ክሳብ ዝተሰማምዐ፣ እቲ ሒዝዎ ዘሎ ቻርተር መቃለሲ ኣጀንድኡ ድዩ ንሕና ክንዛረበሉ ዝግበኣና፣ ወይስ ኦርኒክ ናይዞም ናይ ሰባት እንዳልዓልና እዩ ሓርነታዊ ቃልሲ ንገብሮ? ሓርነታዊ ቃልሲ ንገብር ኣለና ንብል እንድሕር ኮይንና እኮ፣ ናብ ሓደ መስመር ደረዳድኣና መጺና ናብ ቃልሲ ምኻድ ዳ እዩ እምበር፣ መን እዮም ኣውራጅኦም፣ ኣበይ ከባቢኦም፣ ሃይማኖቶም እንታይ እዩ፣ ደቁጽር ነገርስ እንታይ እዩ ዘለና? መጀመርያ ሓደ እዚ ክምልሶ ደሊ። ዋላ ኤኤምሲ ካብ ኤ ስጋብ ዘድ ደቂ ሰራየ እንተዝነብሩኸ፣ እንተዝኸውን ነይሩኸ፣ ናይ ሰራየ ስለ ዝኾነ ምንቅስቃስ ኣይኮነን ዲና ክንብል? ስለዚ ብመሰረቱ ዋላ እቲ መመኽነይታታት ድመጽእ ዘሎ፣ ከምዚ እንተኻ ትብሎ እዩ። ሓባል በልያ ከይትቕድመኪ እዩ ንዓይ ኮይኑ ዝስምዓኒ። መመኽነይታ ድኻምካ ንኽሽፍን ኢልካ ድግበር ናይ ድኹማት መግለጺ እዩ። እግረ መገዲ ክገልጸልካ ዝደሊ፣ ደስ ኢሉኒ ክገልጸልካ ዝደሊ ነገር ኣሎ። ኤኤምሲ ናይ ደቂ ሰራየ ምንቅስቃስ ኣይኮነን። ዝበዝሑ ደቂ ኣቲ ሰራየ ዲኹም ትበዝሑ? ሰራየ ድዩ ዓድኺ? እስኪ መጀመርያ ክሓተኪ እሞ ብኣኺ ክጅምር። ወሰን ኢልና ስጋዕ ንበጽሖም እንዳ ኢለ። ሰብኣይ ድየ ክጽዋዕ? እወ። ሕጂስ፣ እንዳ ሰብኣይ እንድሕር እንዳ ሰራየ ሰበይቲ። በዚሖም ከማን፣ ዓብዱሰላም ጸገም ዝበሃል የብልናን። ኤኤምሲ ሓንቲ ነገር ዝኣከበትና ነገር ኣላ ኢለካ። ተገዛእነት ናይ ሕጊ ንኣምን። ብራቮ። ኣቦ ወንበርና፣ ምኽትል ኣቦ ወንበር፣ ሓለፍቲ ክፍልታት፣ ሓለፍቲ ጨናፍር፣ ኣባላት ናይቲ ማሕበር ብምሉኡ ዓንዲ ሕጊ ናይ ቀዋምነት ናይ ሕጊ፣ ላዕላውነት ናይ ሕጊ ኣኽቢሩ ኣብ ስራሕ ድመጽእ ዝኾነ ይኹን ኤርትራዊ ኣባል ኤኤምሲ ክኸውን ጸገም ዝበሃል የብሉን። ንሽም፣ ንትዕዝብቲ፣ ንኻልእ ኣጉል ዝኾነ ነገራት ወይ ንኸምዚ ዓይነት፣ ግዚኡ ኣብ ከምዚ ዘበኸን ኣብዚ ዘለናዮ ዘበን፣ ኣብ 21 ክፍለ ዘበን፣ ነዞም ብቃልሲ ኩሉ ዓይነት ሕብረተሰብ ኤርትራ ብሓንሳብ ኮይኑ ደሙ ከፊሉ፣ ኣዕጽምቱ ከስኪሱ ዘምጽኣ ሃገር ተመሊሱ ሕጂ ኣኮለጉዛይ፣ ሰራየ፣ ሓማሴን፣ ሰንሒት፣ ባርካ፣ ኣስላም፣ ክስታን ኢሉ ድዛረብ ሰብ፣ እዚ ኣብዛ ዘለናያ ዘበን፣ ኣብዛ ሕጂ ህልውቲ ኤርትራ፣ ኣብ ዘለናዮ መድረኽ ዘላ ኤርትራ ፍጹም ኤክስፓየርድ ዝኾነ ሰብ እዩ። ንዓይ ሶሪ እቲ ቃል ክጥቀመሉ፣ ግን ካልእ ኣማራጺ ስለ ዝሰኣንኩ እየ። እቶም ከምኡ ዝጥቀሙ ዘለዉ መብዛሕትኦም ንክኸስብዎ ዝደልዩ ነገር ክኸስቡ ወይ ንሰባት ክሃርሙ ስለ ዝመረጹ ጥራይ እዮም። ሰባት ከተጸልም ብዙሕ ነገር ትፍትን እሞ ምስላጥ ምስ ዝኣብየካ፣ ዝጥቀምሉ ዘለዉ ሜላ እዩ። እምበር ናይ ብሓቂ እሙንቶኦም እውን ኣይመስለንን። ምኽንያቱ ገሊኦም ዕምሮም ሙሉእ ዝተጋደሉ ተጋደልቲ ዓበይቲ ደቂ 60 ደቂ 70 ዓመት ከምኡ ክብሉ ሰሚዕና ኣለና። ሓዚንና ጥራይ ኢና ንሓልፎ። ኣብ ዕምሪ ሙሉእ ዝተጋደለ፣ ዝሰንከለ፣ ዝሸምገለ ሰብ ዓዱ ክኣቱ ክቕበር ድዩ ኣይከይድን ሃሉ ማእለያ ዘይብሎም ጀጋኑ ናይ ክቡር ሓው ኣቦ ወንበር ናይ ኣሕመድ ናስር ኣሎ። እሱ ከማን መምሃሪ ክኾነና ይግባእ። ከምዚ ዓይነት ኣተሓሳስባ ሕጂ ብዘበን እዚ ካብ ኤርትራውያን ካብ ዓበይቲ ሰባት ክሰምዕ ብጣዕሚ ዘሕዝን እዩ። መንእሰያትና ንምጻእ። ኣብ መንእሰያትና እንድሕር መጺና ኣነ ስለምንታይ ከምኡ ክኸውን ኣይብልኒ። ምኽንያቱ እቶም ዓበይቲ ዝመሃርናዮም ደኣ እምበር ካበይ ኣምጺኦሞ ንሳቶም? ትርኢ ገሊኦም ሰባት ፍጹም ኣብ ከተማ ተወሊዱ ዓብዩ ኣውራጅኡ በይ ምዃኑ ይፈልጥ። እንታይ እዩ እቲ ኣውራጃ? ዶብ ሰራየን ኣኮለጉዛይን ኣበይ ኢልካ ይፈልጥን እዩ መብዛሕትኡ ሰብዚ። ሰራየ ካበይ ናይ ኣየኖት ዓድታት እየን ኢልካ ዘምጻልካ ሰብ የለን። ወዲ ሰራየ ክነሱ ሰራየ ኢኻ ተባሂሉ ተመዲቡ ጥራይ ሰራየ እንታይ ምዃኑ ዝፈልጥ ደሎ። ሱዳን ምስ ኣተወ፣ ኢትዮጵያ ምስ ኣተወ ዝመሃሮ ይበዝሕ ካብ ኣብ ዓዲ ሒዝዎ ድመጽእ ሕማማት። እዚ እቲ ብደገ ነምጽኦ ዘለና የለን ኣይኮነን እቲ ሕማም ካብ ውሽጢ። እቲ ስርዓት ንናቱ መኽሰብ ንህላዊኡ ህዝቢ ናብኡ ንኸይጥምት ካብ ዝጥቀመሎም ሓደን ዓብን ሜላ ንሱ እዩ። ኦኬ፣ ናቱ ኬረርስ ኮይንና ክንወጽእ ንኽእል። እቲ ሕማም ኣበይ ድምዕብል ደሎ ተልና ግን ኣብዚ እዩ፣ ኣብ ደገ እዩ ዝምዕብል ደሎ። ኣብ ኣሜሪካ ኮይኑ፣ ካናዳ ኮይኑ፣ ኤውሮጳ እንዳተቐመጠ፣ ሩስያዊ ምስ ቻይናዊ፣ ቻይናዊ ምስ ኣሜሪካዊ፣ ኣሜሪካዊ ምስ ቬትናም፣ ቬትናም ምስ ጃፓን፣ እቲ ጸላኢ ዝበሃል ኢልና ንሓስቦ ኣብ ዓለም ንሕና፣ ብፖለቲካዊ መልክዑ ድዩ፣ ብጂኦግራፋዊ ኣቀማምጥኡ ድዩ፣ ብሃይማኖታዊ ስትራክቸሩ ድዩ፣ ብኻልእ ካልእ ብኹሉ ነገሩ ብሓንሳብ እንዳነበረ፣ ጎረባብቱ ከማን ቁሊሕ ኢሉ ክረኣይ ደይክእል ሰብ፣ ኣብ ኤርትራ ክኸውን ከሎ ንከምዚ ዓይነት ዘረባ ደምጽኦ ዘሎ ናይ ብሓቂ ክውን ኢልና እስከም ኢልና ኢና ንኣምኖ። ኣነ እቲ ዝኣምንን ንዑ ደንጸባርቕ ደሎ ህዝብን ብጣዕሚ የጉህየኒ። ምኽንያቱ እዞም ሰባት እዚኣቶም ሰብ ኣጀንዳ እዮም። ንሓድነት ኤርትራ ኣብ ምብትታን ኣበርክቶኦም ተቃወምቲ መሲሎም ነቲ ሓርነታዊ ቃልሲ ከዳኽሙ ዝመጹ ናይ ጥፍኣት ሃዋርያ እዮም። መጀመርያ እዚ ከነላሊ ይግባኣና። እዞም ሰባት እዚኣቶም ከምኡ ዝብሉ። ደጊመ ክረጋግጸልካ ዝደሊ ግን ኤኤምሲ ናይ ደቂ ሰራየ ምንቅስቃስ ኣይኮነን። ደቂ ሰራየ፣ ደቂ ሓማሴን፣ ደቂ ሰንሒት፣ ደቂ ባርካ፣ ካልኦት ተኺኢልና ብምሉእ ኤርትራዊ ዝሳተፉ ክንገብሮ ጻዕርናን ድሌትናን እዩ። ክሳብ ሕጂ ንዘለዉ ኣባላቱ ግን ደቂ ሰራየ ጥራይ ኣይኮነን። እንድሕር ደቂ ሰራየ ኣሚኖምሉ ነቲ ናትና መትከል፣ ነቲ ናትና ዕላማ፣ ሰራየ ብሰራይኦም መጺና ምሳኹም ክንቃለስ ኢና ተኢሎም ግን ዌልካም። ኣጸቢቕና ንቕበሎም። ሰረወታይ ኤርትራዊ፣ ኣኮሎገዛታይ ኤርትራዊ፣ ደንከላይ ኤርትራዊ እዩ። ዝኾነ ይኹን ኤርትራዊ ማዕረ መሰል፣ ማዕረ ኣበርክቶ ኣብዚ ቃልሲ ክህልዎ ኣፍ ልብና ነፊሕና ንቕበሎ ጉዳይ እዩ። ወደሓንካ። Thank you። ሊድያ ሓፍተይ። ኣነ እዚ ናይ ብሓቂ ዳርጋ ሙሉእ ካብ ጉዱል ተዛሪቦ ኣሎ ዴሊ ሓወይ። ኣነ ዝብሎ ዝደሊ እዚ ድሕርነት እዩ። ኣነ ናይ ብሓቂ እየ ዝብለኩም፣ ኣብ ወፃኢ ነርና፣ ዜግነት ዘይግባኣና፣ መንነቶም ዘይፈልጡና፣ ሓንቲ ነገር ማንክያ ዘይገበርናሎም ሰባት ከም ዜግነቶም ዜግነት ሂቦም ሲ የቕምጡና ኣለዉ። እዚኣ ዘይተምሃርናላ ካልእ ኣብነት ክህልወና ኣይክእልን እዩ። በቃ እዚኣ እቲያ ፖይንት። እቲ ካልኣይ ነገር ድማ እቲ ድሑር ኣተሓሳስባ እዩ። ሓደ ሰብ ክትከስቦ እንተኾንካ ሰራቕ ሞባእሲ በኣሉ ለፋለፍ እብሉ ኣበይቲ ለባማት ማለት እዮም። ስለዚ እዚኦም ሰባት ዶ ኖ ዳሕን ትሕሾ ደኣ። እዚኦም ሰባት እዚኦም ዕላማ ኣለዎ ማለት እዩ። ሰብ እዚ ክዛረብ ከሎ ኣሃ እሞ ንሰራይ ፈልዩ ንመን ሂዙ ዳቃለስ እዩ? እስከ እዚኣ ሕቶ ክሕተት ኣለዎ እቲ ሰብ ማለት እዩ። ማለት ሕቶ እንዲ ናባና መፅያ፣ ሃረይ ሰራይ ገዲፍካ ምስ መን ክትቃለስ ኢኻ? ስለምንታይ ሙሉእ ሰራይ ዲኻ ክትክሕዶ? ኤርትራውነቱ ክድምሰስ ድዩ ዘለዎ? ሰራይ ክቃለስ የብሉ እንዲ? እዚ ፖይንት ማለትሲ ሰራይነት እወ ኣነ ሕጂ ሰራይ ስለ ዝኾንኩ ሰራይ ተባሂለ ኢለ ኣይገድፎን እየ ወይ ካብ ዕላማይ ክስታይ ኣይገብረኒ ድዩ ኣየንቅፈኒ ድዩ? ተረዲእኻ ኣለኻ? ሞር ከማን ንኣውራጃውነት እንዳገበረ ንኻልኦት ክውፅእ እገብር ኣሎ። እዚ ዓሌትነት እዩ ዝምህር ዘሎ። ከማን ሜሴጅ የብሉን፣ ትምህርቲ የብሉን። ካብዚ እንኸስቦ ነገር የለን። ከም ሕቶ ከማን ምምፅኡ ይገርም። ስለምንታይ ዓብዪ ሰብ እዩ ዝበሃል፣ መምህር ክኸውን ዝግብኦ እዩ። ንሕናስ ከም ዝነገርኩኻ ዓበይቲ እዮም መምሃራና። በዓል ወዲ ልያ ዝሕለፍዎ ናትና ትምህርቲ እዩ። እቲኦም ዓበይቲ ካብኦም ዝዓብዩ ተጋደልቲ ድማ ንዓና መምሃራና እዮም። ምሽ ሓደ መምህር እዩ ምሂሩ፣ ንሕና ድማ ናቱ ደረጃ ክንበፅሕ ወይ ልዕሊኡ ክንሓልፎ። እዚኦም ሰባት እዚኦም እንታይ ዓይነት ስራሕ ምህሩና ኣለዉ? ሓደ ኣውራጃዊ ምስ ሓደ ኣውራጃዊ ተባኢሱ ኸ ኤርትራ እንታይ መክሰባ? ዞባ ሓደ ዞባ ክልተ ስለ ዝተባሃለ ሕጂ መክሰብ ኣለና ይብልናን። ናይ ቀደምና መሓሸና ሽዱሽተ ዞባና ክንፅዋዕ ብሙሉእና ማለት እዩ። ስለዚ እቲ ፅባቐና መልክዕና እዮም ዝድምስስዎ ዘለዉ እምበር መክሰብ ኣይኮነን። ንኤርትራስ ኣይንኸስባን ኢና ብከምዚ ዓይነት መንገዲ። ስለዚ ብሙሉእና ሰራይ ዲና ሃማሴን ኣኮሎጉዛይ ብሙሉእና ከማን ተኣኪብና ብጣዕሚ ዝገርመካ ብጣዕሚ ደስ ዘብል ግዜ ንሕልፍ ኣለና። ምስዚኦም ምቅላሰይ ስለምንታይ ሕብሪ ኤርትራ እየ ዝጥምት ዘለኹ ኣብቲ ናተይ ኩሉ ዓይነት ሕብረት ኣለና። ብሙሉኡ ከማን ርእዮም ዘይፈልጥ እቲኦም ብባህሎም ዘይፈልጦም ከማን ኣብ EMC ምርካበይ ይሕጉሰኒ። ሕጂ እውን ሞር ክኸውን እየ ዝደሊ። ካብዚ ንላዕሊ ክንከውን እየ ዝደሊ። ብሙሉእና ኤርትራውያን ተፀርኒፍና ንሓንቲ ሓርነት ኤርትራ ንኽንጓዓዝ እየ ዝደሊ። ስለዚ እዚ ከምዚ ድኹም ኣተሓሳስባ ዘለዎ ሰብ የለውን ኣይብለካኒ። ሕጂ ደኣ ብኣሽሓት እፅፊ ቫይረስ ምሽ ኣሎ፣ ሓደ ቫይረስ ኮይኑ ተዘርጊሑ ኣሎ። እዚ ቫይረስ ሓደ መድሃኒት ክርከበሉ ኣለዎ። እቲ መድሃኒት ክኸውን ዝኽእሉ ድማ እቲኦም ኣብነታውያን መምሃራን እዮም። እቲኦም ኣብነታውያን መምሃራን ድማ ኣባሓጎታትና እዮም። ታሪክ ኤርትራውነትና ካብ መን ዲና ወሲድናያ? ካብ ኣባሓጎታትና ዝመፀት እያ። ታሪክና ንሱ ካብ ኮነ ሕጂ እውን ንወስዶ ዘለና። ኣነ ንሊድያ እንታይ ክትመሃር፣ ሊድያ እንታይ ክትመሃር ኣለዋ? ኦኬ፣ ንደቃ እንታይ ክትምህር ኣለዋ ክበሃል ክኽእል ኣለዎ። ንደቀይ መርዚ ዝሰደሎም እንተኮይነ ከመይ ገይረ ሰላም እፅበ ካብ ጎረቤተይ? ክፅበ የብለይን። ስለምንታይ ኣነ ንባዕለይ ገዛ ኣየፅረኹን ዘለኹ ማለት እዩ። ስለዚ እዚኦም ከምዚኦም ዓበይቲ ሰባት ህልኖም ኣርሲሖም፣ ህልና ደቆም ኣርሲሖም፣ ህልና ሃገር ኣርስሑ ኣለዉ። ስለዚ ናይ ብሓቂ ቫይረስ ናይቲ ዓዲ ኣለዎ ማለት እዮም። እቲኦም ካልኦት ግን ከምዚኦም መንእሰያት እንተለና እዚ ዕሽነት እዩ፣ መክሰብ የብሉ። ሓደ ሰብ ኢሮብ ከማንሲ ኢሮብ ተባሂላ ብምልእታ ክንደይ ዓድታት ብምንታይ ወላ ፀላእቲ ዝነበሩ ተፋቒሮም ክነብሩ ከለዉ ንኣና ትምህርቲ እዩ። ጀርመን ምስ ኔዘርላንድ ክትህሉሲ ዘይፅበይ ምሽ ኣብ ግዜ ሂትለር ተጨፍጪፋ ዝተፀነተት ኣደ እያ። ግን ማዕረ ብፍቕሪ ምኻዳስ ንኣይ ትምህርቲ ክኸውን ኣለዎ። ስለዚ እዚኣ ሚስ ኣይንግበራ። ኤርትራውነትና እንቋሕ ኣለወና። ሃማሴናይ እንተዘይሃልዩ፣ ኣኮሎጎዛይ እንተዘይሃልዩ፣ ሰራይ እንተዘይሃልዩ ሲ እንታይ ኤርትራዊ ኣይኮንካን ማለት እዩ። ስለዚ ኤርትራውነትካ ኢኻ ትክሕድ ዘለኻ እምበር እቲ ኤርትራውነትካ ኣይኮንካን ተፀብቕ ዘለኻ። ስለዚ እዚኣ ፖይንት እየ ክብሎም ዝደሊ። ያ። Thank you ሊድያ፣ ብጣዕሚ ፅቡቕ ተንቲንኩሞ፣ ፅቡቕ ኣገላልፃ ተገሊፁ። ሓንቲ ነገር ኣላ ኣብዚ ክትብልዎ ዝፀናሕኩም፣ ሓፈሻዊ ትንታነ ድሕሪ ናይ ቁሩብ ደቃይቕ ዕረፍቲ ምስ ተመለስና ክንኣቱ ኢና። ንግዜኡ ናብ ስቱድዮ ከብለኩም እየ፣ ናብ ናስር። ዝሕባእ እዩ። ኢዱ ዘርስሐ ጸልማት ለባማት። ህይወትን መናድቕን ዓነውነው እናበለ ብኸበሮ ሓምሓም ዝብል ተሓምበለ ነቲ ሓራዲ ካራ ዘቐበለ። ስመር ቲቪ። ትነውሕ እምበር ጓሕነይ ተርፍ ሽዑ እንድዩ ሽዑ ደላይ ፍትሒ ዘዕርፍ ለይቲ ለባማት ተስፋ ውጹዓት ትነውሕ እምበር ጓሕነይ ተርፍ በዓል ጽቡቕ ሕልሚ ሽዑ እንድዩ ዘዕርፍ። ሓድነት እዩ ሓይሊ፣ ሓድነት እዩ ዝእውጅ፣ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። መን ኣሎ፣ መን ኣሎ ዘይፈልጥ ተሸርጠጠ ክርቢት ከም ዝፈጥር ባህሪ፣ ኣብ ብልስ ክልተ ዕወት ከም ዝኽሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ኣንብቦ፣ ከይተደናገር ሽፋን ገበሩ። ሓድነት እዩ ሓይሊ፣ ሓድነት እዩ ዝእውጅ፣ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። ስመር ቲቪ። ሕራይ ተኸታተልቲ ቲቪ ስመር፣ ሕጂ እውን ተመሊስና ኣለና ናብ ስቱድዮ። ኣጋይሽና ድሕሪ ናይ ገለ ደቃይቅ ዕረፍቲ ተመሊሶም ኣለዉ። ንሶም እውን ሙሉጌታ ገብረመድህን ወዲ ልያ፣ ከምኡ እውን ሊድያ ሰሎሞን፣ ሊድያ ሓፍትና ማለት እዩ። ክልቲኦም እዮም ናይ ሎማዓንቲ ኣጋይሽና። ነቲ ዝህቡና ዘለዉ ሰፊሕ ኣስተምህሮ ወይ ድማ ሰፊሕ መግለጺ ብዛዕባ ማሕበሮም ይኹን ድሕረ ባይትኦም ትከታተልዎን ትዓግቡን ክትህልዉ ተስፋ ገብር። ድሕሪ እዚ ኩሉ ሓንቲ ከዘኻኽራ ዝደሊ ወይ ከም ሓበሬታ ክበኩም ዝደሊ ናይ ሊድያ ሓፍትና እዩ። ሊድያ ሓፍትና ኣዲስ ኣበባ ተወሊዳ ዝዓበየት መንእሰይ እያ። ከምቲ ዝሰማዕኩሞ ታሪኻ እውን ሰሚዕና ኣለና ኩላህና። ኣብ ገለ ናይ ዝኾነ ኣውራጃታት ድዩ ካልእ ድዩ ካልእ ከተልዕል እንከላ፣ ምስ ሰናይ ኣኽብሮት፣ ምስ ሰናይ ይቕሬታ ክትርድኡላ በዚ ኣጋጣሚ እዚ ከተሓሳስብ እፈቱ። ሕራይ ክምለስ እየ። እሞ ናብተን ተሪፈን ዘለዋ ሕቶታትና ከነብል ኢና። ወዲ ልያ፣ እዚ ካብ ኮነ ዕላምኡ ከምዚ ክትገልፅዎ ዝፀናሕኩም ጠርናፊ ናይ ኩሉ፣ ሓብሓቢ ናይ ኩሉ፣ ንኩሉ፣ ኩሉ ሓቆፍ EMC እዩ ክኸውን ካብ ተባህለ፣ ምስዘን ዘለዋ ማሕበራት ኩለን ብዘይ ኣፈላላይ እንታይ ዝምድናታት ኣለኩም? ብርግፅ ስጋዕ ሕጂ ኣብ ዘሎ ምዕባለታት ክንዛረብ እንድሕር ኮይና፣ ብናይ ሕራይ ክቡራት ተኸታተልቲ፣ ክንምለስ ኢና ደጊምና፣ ናብ ወዲ ልያ ክንቅፅል ኢና። ካብ ስቱድዮ ሓበሬታ ህቦ ኣሎ። ንወዲ ልያ ምስ ሓበሮ ናብኡ ክንቅፅል ኢና። ሕራይ ሊድያ ቀፅሊ ንግዜኡ። እቲኣ ሕቶ ክተብርሃለይ ኢኻ ወዲ ልያ ምስ በልካ። ሕራይ፣ እንታይ እየ ዝብል ዘለኹ፣ EMC፣ እስኪ ወዲ ልያ። ኦኬ፣ ኣይ ቲንክ መፅእ ኣለኹ ዶ ሓቀይ? እዋ። ቀፅል ወዲ ልያ። ኦኬ፣ ሕራይ ፅቡቅ። ሶሪ፣ ሶሪ። ብርግፅ ከም ዝበልካዮ ስጋዕ ሕጂ ብዘሎ ምዕባለ፣ ብስፍሕ ዝበለ እኳ ናይ ዝምድና፣ ናይ ወፃኢ ዝምድናታት ጠርናፊ ሓውና ሙሴ መን ኢኻ ትብሎ ኣንጎሶም ተዝገልጾ ክንደይ ጽቡቕ ነይሩ። ምኽንያቱ እቲ ምዕባለታት ዲቴይል ክነግር ስለ ዝኽእል። ግን በቲ ዘሎ ሓፈሻዊ ስእሊ እሞ ኩልና ንፈልጦ ክስጋዕ ሕጂ ክንገልጾ ተኾይንና፣ ኤኤምሲ ካብቲ ከምቲ ተበገስናዮ ብርግጽ 80 ካብ ሚእቲ ንስራሕ፣ 20 ካብ ሚእቲ ኣብ ምዝራብ፣ እቲ ንዛረበሉ ጉዳያት እውን ኣብቶም ንዓሞም፣ ኣብቶም ንሰርሖም ዘለና ጉዳያት ክኾኑ እዩ ዕላማና። ብዝተኻእለ መጠን ነዚ ንኽንዕቅብ ንፍትን ኣለና፣ ዓቕምና ደፍቅዶ። እስካብ ሕጂ ተገይሮም ዘለዉ ምዕባለታት ክንሪኦም እንድሕር ኮይና፣ ብዙሕ ዝተነጥረ ነገራት ኣሎ። ምስ ኩሉ ማሕበራት፣ ምስ ኩሉ ጥርናፈታት ርክባት ጌርና ኣለና። ኣባላትና ኣብ ዩኬ ምስ ኣባላት ኢፒዲፒ ተራኺቦም ነይሮም። እዚ ብቲ ዜና ርኢኹሞ ትኾኑ ኢኹም። ምስ ኢዋይኤስኤንኤስ ጥብቕ ዝበለ ዝምድናን ምሕዝነትን መስሪትና ብሓባር ኣብ ዘረዳድኡና ጉዳይ ክንሰርሕ ስምምዓት ኣብ ምግባር ኣብ መስርሕ ኣለና። ኩሉ ነገር ተወደአ ኣይኮነን። ምስ ተወደአ ኦፊሻል ብኣቶም ዝወፅእ ነገር ስለ ዘሎ፣ እቲ ዝወፀ፣ ኪኖቱ ዝወፀ ማለት እየ። እቲ ዝወፀ ስጋብ ሕጂ ዝተገብረ ምዕባለ ኦሬዲ ኣብ ዜና ዝተነግረ ስለ ዝኾነ፣ ኣብ ደቡብ ኣፍሪቃ ምስ ዘለዉ ዲጂኣር፣ ናይ ምንቅስቃስ ናይ ኣብ ደቡብ ኣፍሪቃ ዘሎ፣ ሶሪ ነቲ ቃላት፣ ነዚ ብግምት ዘእተወ ሰለስተ ኣብኡ ጥምረት ብምግባር ሓደ ምሕዝነት ፈጢርና ብሓባር ንሰርሕ ኣለና። ምስ ኣባላት ኢዋይኤስኤንኤስ ኣብ ዘለናዮ ከተማታት ኣባላትና ብዙሕ ርክባት ገብሩ እዮም። ኣብ ብዙሕ ቦታታት፣ ሶሪ፣ ስጋብ ሕጂ ብማሕበር ደረጃ ዝገበርናዮ ርክባት የለን። ከም ዕማም ግን፣ ከም ዕማም ካብቲ ቀዳማይ ናይ ማሕበርና ስራሓት ሓደ ንሱ እዩ። ዝተገብረ ዝኾነ ይኹን ብኤኤምሲ ዝተገብረ ርክባት ምስ ዝኾነ ይኹን ማሕበር ይኹን ጥርናፈታት፣ ብቐጥታ ኣብ ዜና ኣብቲ ናትና ዌብሳይት ወፂኡ፣ ሰብ ክረኽቦ ስለ ዝኽእል ብዙሕ ሓድሽ ነገር የብልናን ክሳብ እቲ ተነጊሩ ዘሎ ማለት እየ። ግን እቲ ዕላማ ብኸምቲ ዝሓዝናዮ፣ ልክዕ ብኸምቲ ዝወጠንናዮ ይኸይድ ምህላው ግን ርግጸኛ ኮይነ ክዛረቦ ዝኽእል ሓደ ሓቂ እዩ። ከም ዕላማ ግን ዝኾነ ይኹን ማሕበር፣ ዝኾነ ይኹን ኤርትራዊ ጥርናፈ ንዘለዎ ናቱ ሕቶ ኣብቲ ንሰማማዓሉ ብሓባር ክንሰርሖ ዝግበኣና 100 ካብ 100 ብዘይ ዝኾነ ይኹን ተጉላባነት ምስራሕ። ኣብቶም ዘይረዳድኡና ነገራት መናቆርን መባኣስን መጻረፍን ደይኮነ ንዝበሃለና ውሒጥናዮ፣ ብዙሕ ኣብቲ ናቶም ቦታ ወሪድና ከይመለስና፣ ነቶም ክንዓሞም ዝግበኣና ዕማማት፣ ነቶም ክምለሱ ዝንግደደሎም ነገራት ንዓቶም ጥራይ ክንምልስ ኢና ንግደድ። ተዘይኮይኑ፣ እቲ መስርሕ ብከምዚ ትርእይዎ ዘለኹም ኣብ ኩሉ ማሕበራትን ጥርናፈታትን ምስ ብዙሓት ርክባት እናገበርና ኢና። ሓደ ናይ ቦሎኛ ፎርም ኣሎ። ቦሎኛ ፎርም ካብቲ ብሓባር ንሰርሓሉ ዘለና፣ ኤኤምሲ እውን ኣባል ኮይኑ ኣብኡ ኣበርክትኡ ክሳተፍ ብኩለንትንኡ ካብ ክሳተፍ ምርጫና ኮይኑ፣ ምስኣቶም ብሓባር ንሰርሕ ኣለና። ብኸመይ ኢና ንሳተፍ፣ እቲ ናይ ዓቕሚ ሰብ ድዩ፣ ናይ ሓሳብ ድዩ፣ ፋይናንስ፣ ካልእ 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 ዝበሃል ነገር እቲ መስርሕ ጌና ዝገልጾ ስለ ዝኾነ ኣብ መገዲ ንሪኦ ኢና። ስለዚ ብሓፈሽኡ እዚ ይመስል ብወገነይ ክገልጾ ከለኹ። ጽቡቕ። እሞ ሙሉእ ብሙሉእ ዝጎደለ ተሎ ጥራይ ክትምልኢ ሊድያ፣ ብዝተረፈ ገሊጽዎ ኣሎ መስለኒ። እወ፣ ገሊጽዎ ኣሎ ጽቡቕ ገይሩ። ያ። ዝጎደለ ተሎ ክትምልኢ ዕድል ክበኪ። ከምኡ እዩ። ምስቲ ዘለዉ ማህበራት፣ ምስቲኦም ሕጂ ዝገሊጽዎም ዘሎ፣ ኣብ ዘለናዮ ቦታ እውን ርክብ ንገብር ኣለና። ኣብቲ ዘስራሕና ቦታ ብሓሳብ ኮይና ንጉስጉስ ኣለና። ካምፕ ከይድካ ነቲኦም መንእሰያት ሕጂ ሓሳቦም ዝመጹ ምግላጽ፣ እዚታት ሓባራዊ ዝኾነ ነገር፣ እቲ ኤርትራዊ ዘምስል ነገር ንገብር ኣለና። ስለዚ ኣብቲ ንጥፈታት ኣለና ማለት እዩ። ዝተረፈ ንሱ ከም ዝበሎ እዩ። ግርም፣ ጽቡቕ ሕራይ። ከም ዝፍለጥ ማሕበርኩም ሕጂ ኣብ ጃንዋሪ ሓድሽ ዓመት ዝተመስረተ ማሕበር እዩ። ክሳብ ሕጂ ብደረጃ ዓለም ወይ ድማ ብደረጃ ኣህጉር ክረኣይ ከሎ፣ ስፍሓቱ ኣብ ክንደይ ከተማታት ጨናፍር ኣሎ ሕጂ እዚ ኤኤምሲ? እዚኣ እኳ ዳርጋ ብኸፊሉ እውን ስለ ትምልከተኒ። ክሳይ እዩ። ብርግጽ እቲ ኤርትራዊ ኣብ ኩሉ ዓለም እዩ ፋሕ ኢሉ ዘሎ ሕጂ። ዓቕሚ ሰብኩም ኣበይ ይበዝሕ እንድሕር ኢልካ፣ ብርግጽ ኣብ ኤውሮጳ ይበዝሕ ዓቕሚ ሰብና። ኣብ ኤውሮጳ፣ ተዛማዲ ኣብ ሰሜን ኣሜሪካ እውን ቀሊል ዘይበሃል ቁጽሪ ኣለና እዩ። ኣብ ኣፍሪቃ እውን ኣለና። ኣብ ሱዳን፣ ደቡብ ሱዳን፣ ኣብ ኢትዮጵያ። ብርግጽ እቲ ኣጋኒንካ ዝግለጽ ቁጽሪ የብልናን። ደሓር ከም ዕላማ ናይ ኤኤምሲ ድማ ኣብ ቁጽሪ ኣባላት ብዙሕ ጸቒጥና ንሰርሓሉ ጉዳይ ኣይኮነን። ኣብ ዓይነት ኢና ነተኩር። ምኽንያቱ ነቲ ቃልሲ ብኸፊል እንድሕር ጀሚርዎ ክሰርሓሉ ኢሉ እንድሕር ኣሚኑ ብውሑዱ ዝተወሰነ ግዜ መስዋእቲ ክኸፍል ምዃኑ ኣሚኑ ረድዩ ድኣቱ ሰብ ጥራይ ኢና ንቕበል ዘለና። ንቕበል ኣለና ክብለካ ዝነጸግናዮ ሰብ የለን። ግን ኣክቲቭ ጌርና ወይ ኣባል ኤኤምሲ ኮይኑ ከም ሓደ ዕማም ተዋሂቦ ክሰርሕ እንድሕር ኮይኑ፣ ከም ዝብለካ ዘለኹ ዝተወሰነ ካብ ግዜኡ መስዋእቲ ክኸፍል ዝኽእል ዓይነት ሰብ ኣብ ምምራፅ ወይ ሞር ኣክቲቭ ኣብ ምግባር ኢና ዘለና እምበር ብዙሓት ልኡማት ኣባላት ኣለውና። ኣብ ሙሉእ ክፍሊ ዓለም፣ ኣብ ኩሉ ክፋላት ናይ ዓለም ኣለውና ሓያለ ሰባት፣ ብዘይካ እዚ ርሑቕ ምብራቓት ንብሎ ማለት እዩ። ስለዚ ነዚ ይመስል እቲ ሓፈሻዊ ስእሊ። ግርም። ሊድያ፣ ትውስኸሉ ነገር ተሎ? እዋ፣ ከምቲ ዝበሎ ንሱ እዩ። እቲ ብዝሕናስ ኦሬዲ ሓደ ዓይነት እዩ። ስለዚ ኣብኡ ኢና። ግርም። እሞ ድሕሪ እዚ ሓፈሻዊ መጠቓለሊ ቅድሚ መደብና ምዕፃውና፣ ብወገነይ ደይበልክዎ ነገር እንተ ደኣ ሃልዩ፣ I'm sorry፣ ክሓቶ ዝግብኣኒ ሚስ እንተ ደኣ ገይረ፣ ሚስ ገይረ ማለት እዩ። ኣብዚ ብዙሕ ፅሑፋት መፃኒ ኣሎ፣ እዚ ሕተቶም፣ እዚ ሕተቶም፣ እዚ ሕተቶም ዝብል፣ ግን ምስ ናይ ግዜ ሕፅረት ድሒሩ ከዓ ሕጂ ስለ ዝመፀ እቲ ፅሑፋት ንሎሚ ምሸት ክሰግራ እየ። ኣብ ቀፃሊ ኣብ ካልኣይ ርክባትና ክንገብሮ ኢና። እትብልዎ ነገር እንተ ደኣ ሃልዩ ግን ዕድል ክበኩም በብሓደ እሞ ግዜኹም ወሲድኩም ተመሓላልፎ መልእኽቲ ተሎ ናባኹም ዕድል ክህብ። ፅቡቕ። በሊታ ናይ ዓብ መሰለይ ክጥቀመላ እየ ሊድያ። ማራ ትወስዳ ኣለኻ። ኦኬ። ክበሃል ኣለዎ ንብሎ ነገር እኳ ዳርጋ የለን። በጠቓላሊ ኣዝዩ ፅቡቕ ዝኾነ ግዜ ኣሕሊፍና ኣለና። ብእኩብ ድምሩ ግን ክበሃል ዘለዎ ሓደ ነገር ኣሎ። ኣነ ዘኻኺረዮ ክሓልፍ ደሊ። ክልተ ነጥብታት ተዝገልፅ ደስ ምበለኒ። ሓደ ኣብዚ ዘሎ ህሉው ኩነታት ምልስ ኢልና እንድሕር ክንሪኦ ኮይና ብዙሕ ነገር፣ ብዙሕ ምዕባለታት ይረአ ኣሎ ብኤርትራ። ክንሓልፎ ዘይግባኣና፣ ፈፂምካ ዘሊልናዮ ክንከይድ ዘይግባኣና እቲ ግዜ ዝጠልቦ ነገር ኣሎ። ዘለና ፖለቲካዊ ኣጀንዳታትን ዘለና ፖለቲካዊ ጥሙሓትን እዋናውያን ኣይኮኑን ሕጂ ክንምልሶም። ብርግፅ ሓደ ዘተኣማምነና ባይታ ፈጢርና ነዚ ሓርነታዊ ቃልሲ ከነኺዶ ወይ መንኮርኮር ናይቲ ዘሎ ከነሀፍትም ወይ ክንደፍኦ ግዴታ ናይ ነፍሲ ወከፍና እዩ። ንዘለና ፖለቲካዊ ኣምራትን ወይ ድሌታትን ንዓዓቶም ቀዳምነት ብምሃብ ነቲ ዘሎ መስርሕ ኣብ ምስንኻል ብዙሕ ተቓላሳይ ግዜኡ ኣብ ከምኡታት ተባኽን ኣሎ። እዚ ድማ ነዚ ንገብሮ ዘለና ሓርነታዊ ቃልሲ ቀንዲ ዓንቃፊ ኮይኑ ምንቅስቃስ ካብ ከሊኡ ዘሎ ነገራት ሓደ እሱ እዩ። ካልኣይ፣ ኩልና ኤርትራውያን እዚ ናይ ሓርነት ቃልሲ ንብሎ ዘለና ንኩልና ብማዕረ ዝብጻሓና ጉዳይ ምዃኑ ኣጸቢቕና ክንፈልጦ ይግባእ። ምንውዋር ካብኡ ዝተበገሰ ዝመጽእ ነገር ኣሎ። ደገፍቲ፣ ተቃወምቲ፣ ናይ ተቃወምቲ ተቃወምቲ፣ ናብ ከምዚ ትኸዱ፣ ናብ ከምዚ ዘይትኸዱ፣ እዚ ትኣምኑ፣ ዘይትኣምኑ፣ እዚኦም ጉዳያት እዚኣቶም ኣብቲ ኣምር ናይ ዲሞክራሲ ንሕና ንባዕልና ፕራክቲስ ክንገብሮ ዘለና ጉዳይ ስለ ዝኾነ፣ ዲሞክራሲ ስኢና፣ መሰል ስኢና ወፂና፣ እቲ ስርዓት ከምዚ ኮይኑ፣ ዲክታተር ኮይኑ ከምዚ ፈጢርና ክንብል ከለና፣ ንሕና ንባዕልና ኣብዚ ዘለናዮ መድረኽ፣ ኣብ ዘለናዮ ቦታ ኮይና ነዞም ባህርያት እዚኣቶም ነንፀባርቆም ኣለና ማለት እዩ። እንድሕር ናይ ናጽነት ሓሳብ ዘይንኣምን ኮይና፣ ናይ ምእማን ናጽነት ዘይንኣምን እንድሕር ኮይና፣ ናይ ፖለቲካዊ ፍልልያት እምነትና ተኸባቢርና ክንከይድ ዘይንኣምን እንተኮይና፣ ናይ ሚድያ ናጽነት፣ ናይ ፕረስ ነጻነት እንድሕር ዘይንኣምን ዘይንቕበልን ኮይና፣ ብኣና ዝመጸ ጥራይ ቅቡል ክኸውን ኣለዎ በሃልቲ እንድሕር ኮይና፣ ወዮ ደኣ እቲ ቦታ እዩ ጸገምና እምበር፣ ካብቲ ዘሎ ስርዓት ብዙሕ ፈሊኻ ዝረአ ባህርያት ነንጸባርቕ የለናን ማለት እዩ። ስለዚ ነዚኦም ከም መቐጸልታ ኮይኖም ዝኸዱ ዘለዉ ንኣብነት እንታይ እዮም እንተኢልና፣ ሓደ፣ ኣብ ዝግበር ብዙሕ ኤርትራዊ ኣብዚ ናይ ፓልቶክ መስርሓት ኣሎ። ኣብ ዝግበር ዘሎ ናይ ፓልቶክ መስርሓት ብዙሕ ጌጋታት ንርኢ፣ ማዕረ ማዕረ እቲ ኣብኡ ንኸስቦ ብዙሕ መኽሰብ እዩ ዘለዎ። ብዙሕ ሓበሬታ ንለዋወጥ ኣለና፣ ብዙሕ ንፋለጥ ኣለና። ዝነበሩና ናይ ኣተሓሳስባ ፍልልያት ክጸቡ ይሕግዘና እዩ። ማዕረ ማዕሪኡ ድማ መነዋወሪ፣ መጸራረፊ፣ ናተይ ስለ ዘይተቐበልካ ስኻ ከምዚኻ ከምቲኻ ተባሂሉ ክሳብ ኣብ ትሕቲ ሃገራዊ ዝኾነ ስምዒታውያን፣ ክሳብ ብእምነትን ሃይማኖትን፣ ክሳብ ንኽብርና ዝትንክፍ ነገራት መበሃሃሊ ይኸውን ኣሎ። እዚ ክኸውን ኣይምተገበአን፣ እንተዘይኮነ ዝሓሸ እዩ። ንዝንግዖ ደኣ ወዮ ኣሊና ኮይንና እምበር ዘይሓልፍ ነገር የለን። ሰውራ ኤርትራ ክዕወት ከሎ እዚ ኩሉ መስርሕ ሓሊፉ፣ እዚ ኩሉ ናይ መግዛእቲ ምትእትታዋትን ካልእን ክሓልፍ ከሎ መጨረሻ ራህዋ ክህሉ እዩ ዝብል እምነት ስለ ዝነበረ እዩ። ዓቕሊ ጌርና ነዚ ዘሎ ቃልሲ እንድሕር ከነኺዶ ክኢልና ድማ ኣብ ዝብጻሕ ክንበጽሕ ምዃንና ኣይንዘንግዕ። እቶም ተቓለስቲ ብኸምቲ ዘለኹሞ በርትዑ። ቃልሲ ንኹልና ብማዕረ እዩ ድብጽሓና። ዓቕምና ደፍቅዶ ነበርክት፣ ወዲ ጓል፣ ዓቢ ንእሽቶ፣ ምሁር ዘይምሁር ዝበሃል ነገር የብሉን። ንኹልና ብማዕረ ዝምልከተና ካብ ኮነ፣ ዓቕምና ደፍቅዶ ከነበርክት ብምሉእ ልብና ንኺድ። ካልኣይቲ ከም ነጥቢ ኣብዚ ነካይዶ ዘለና ኣብ መንጎ ጋፓት ተፈጢሩ ዘሎ እስከ ከነስተውዕለሉ ክብል ይደሊ። ብፍላይ ነቶም ገዳይምን ዓበይትን ካድራትን ኤርትራውያን ዓበይቲ ኣሕዋትና ኣብ ምንቅስቓሳት ዘለውን ዘየለውን። ኣብ መንጎ እቲ ቀዳማይ ወለዶን ኣብዚ ዝሓለፈ ወለዶን ኣብዚ ናይ በዓል ኣነ ዘለናዮን እዚ ድሕሬና ዘሎ ብሽም ሃገራዊ ኣገልግሎት ንጽውዖ ንባዕሉ ካልኣይ ወለዶ ፈጢሩ ኣሎ። ዘሎ ጋፕ ነስተውዕለሉ የለናን። ቋንቋ ናይ ሱሳታት እንዳተዛረብና ምስዚ ሕጂ ናይ 2000ን ዓሰርተታትን መንእሰይ ክንረዳዳእ ኣይንኽእልን ኢና። ስለዚ ሕድገታት ክንገብር ክንግደድ ይግብኣና። ኣብቲ ናቶም ደረጃ ንውረድ። ኣብቲ ናቶም ስምዒታት ንምጻእ። ዓቕሚ ፖለቲካዊ እምነቶም ንፍለጠሎም። ኣብ ሳዋ እንታይ ዓይነት ፊዚካሊ፣ ሞራሊ፣ ብኹሉ ነገር ክሳብ ክንደይ ቶርችድ ኮይኖም መጹ ከም ዘለዉ ኣብ ግምት ኣእቲና እንተፈለጥናዮ ይሓይሽ። ንውድባት ብኸምቲ ንሕና ንፈልጠን ኣይኮኑን ንፈልጦም። ክጻረፉ ስለ ዝረኣናዮም፣ ዓቕሞም ደሪትዎም ድዩ ወይስ ክጋገዩ ዝገበሮም ሓይሊ ስለ ዘሎ ድዩ? መጀመርያ እዚ ከነስተውዕል ይግባእ። ስለዚ ኣብቲ ናቶም ቦታ ወሪድና፣ ጸገማቶም ተረዲእና፣ ዘጋጥሞም ዘሎ ሕልኽላኻት ንዕኡ ግምት ብዘእተወ እንድሕር ክንቀርቦም ክኢልና፣ መንእሰይ ኩሉ ግዜ እቲ ቀንዲ ሃዋርያ ናይ ለውጢ እዩ። ንፍቶ ንጽላእ ድማ ሃገር ንዑ እዩ። ከድሕና ንዑ እዩ ቀዳምነት ድብጽሖ፣ ኣድሒኑ ክጥቀመላ ዝግባእ ከኣ ንሱ እዩ። ዓበይቲ እቲ ንገብሮ ጌርና እንዳገበርና ንቅድሚት ኢና ንኸይድ ዘለና። ክላስና እኳ ብርግጽ ብፍሉጥ ተዘይኮነ፣ ካብዚ ኣነ ዘለኹዎ ዕድመ ንላዕሊ ብፍላይ ገድሊ በጺሕና ድመጻና ሰባት ግን ኣማኸርቲ ክንከውን ሞር የጸብቐልና። መዓድቲ ክንከውን ሞር የጸብቐልና። ካብቲ ቃልሲ ክንሃድም ግን የብልናን። ልዕሊ ዝኾነ ይኹን ከማን ንዓና እዩ ዝግብኣና እቲ ቃልሲ። ብፍላይ ኣብ ቃልሲ ዝነበረ፣ ኣብ ተጋድሎ ሓርነት ኤርትራ ይኹን፣ ኣብ ካልእ ውድባት ይኹን፣ ኣብ ዘሎ ውድባት ይኹን፣ ኣብ ህዝባዊ ግንባር ይጽናሕ፣ ኩሉ ኣማኻርን ኣወሃሃድን ኮይኑ ነቲ መንእሰይ ናብ ሓደ ሓሳብ፣ ናብ ሓደ ሃገራዊ ዝኾነ ዳይሬክሽን ንኽመጽእ ሓጋዚ ዝኾነ ምኽርን ለበዋን እንተሃበ ዝሓሸ እዩ ዝብል እምነት ኣለኒ። ብዙሕ ሰብ ኣብ ከምኡ ዝነጥፉን ዝቃለሱን ኣለዉ። መጀመርያ ንዓቶም በዚ ኣጋጣሚ የቐንየለይ የመስግን ክብል ደሊ። ቅድሚ ውደይ ቲቪ ስመር ድማ ነቲ ዝገበርኩሞ ንትገብርዎ ዘለኹም ስራሓትን ቀጽልዎ፣ በርትዑ እብለኩም። ወደሓንኩም፣ የቐንየለይ። ሕራይ የቐንየልና። ንሕና እውን ሙሉጌታ ገብረመድህን፣ ወዲ ሊያ። እስኪ ሊድያ ሓፍተይ ከኣ እንታይ ክትብለና? ናባኺ ሊድያ። ኦኬ፣ ኣነ እኳ ብዙሕ ዝብሎ ኣይክህልወንን እዩ። ብዙሕ ከምቲያ ብዙሕ ግዜ ተዛሪበ ኣብ ኢንተርቪው ወይ ገለ። ሕጂ እውን ዝብላ ዝደሊ፣ እቲኦም ኩሎም ኣብ ቃልሲ ዘለዉ ከም ነኽብሮም፣ ኣኽብሮት ንኹሎም ከም ዘለና፣ ንሓርነት ኤርትራ እስካብ ዝተበገሱ ክብረት ከም ዘለና ክፈልጡ ኣለዎም። ካልኣይ ነገር ድማ ናይ ተቓዋማይ ተቓወምቲ ክንከውን የብልናን። ርእስና ኣንጻር ጸላእ ከለና ርእስና ክንባላ የብልናን። እዚኣ ክነስተብህለላ ዘለና ጉዳይ። እቲ ንጓዓዞ ዘለና ዋጋ ንኸፍሎ ነገር ሕጂ ብጽልእን ብባእስን ንሕልፎ እንተሊና ንባዕልና ግዜ ኢና ንበልዕ ዘለና። ስለዚ ናይ ተቃዋማይ ተቃዋማይ ከይኮነ ናይ ኣተሓሳስባ ለውጢ ጌርና እንተተጓዕዝና እቲ ኣድማእነት ወይ ድማ እቲ ንገብሮ ጻዕሪ ፍረ ክህልዎ ክእል ይብል። ስለዚ እዚኣ ክብል ደሊ ቀዳምነት ለበዋ ማለት እያ። ካልኣይ ነገር ድማ ያ እቲ ምትእኽኻብ ጽቡቕ እዩ። ኤርትራዊ ክተኣኻኸብ ኣለዎ። ከምዚ ወዲለይ ኣብዚሑ ከም ዝተዛረቦ፣ እንተ ደኣ ገጽ ንገጽ ተራኢኻ ብጣዕሚ ኢኻ ትከባበር፣ ትፋለጥ ስለ ዝኾንካ ማለት እዩ። ንሕና ጸገምና ድማ ኣብ ዝተፈላለየ ዓዲ ፋሕ ኢልና ስለ ዘለና ገጽ ንገጽ ክንረአ ስለ ዘይከኣልና ብድሕሪ ፓልቶክ ብዙሕ ዓይነት ታሪክ ኤርትራ ነበላሹ ሰባት ኣለና። ትምህርቲ ጥራሕ ከይኮነ ክፍኣት እውን ዝምህሩና የሕዋት ኣለዉ። ስለዚ እዚ ነገር እዚ ከብቅዕ እንተኾይኑ ንሕና ገጽ ንገጽ ብኸመይ ተራኢና፣ ከመይ ክንምዕብል ኣለና፣ ሓድነትናስ ብኸመይ ክንሕውሶ ኣለና ኢልና ክንጽዕር ኣለና ማለት እዩ። ካብቲ ክፉእ ዝገበረካ እኮ ጽቡቕ ነገር እውን ክትወስድ ኣለካ። ስለዚ እንታይ ይገብር ነይሩ? ምትእኽኻብ ይገብር፣ ፌስቲቫል ይገብር፣ ኤርትራውነት ኤርትራዊ ምስሊ ክህልዎ ይጽዕር ነይሩ እዩ። ስለዚ እዚ ኣብነት ጌርና ንሕና እውን ኣብ ዘለናዮ ዓዲ ምትእኽኻብናን ምጥርናፍናን እዚ ክሕይል ክኽእል ኣለዎ። ኣብ ገዛና ጥራሕ ከይኮነ እወ ሰላማዊ ሰልፊ ኣሎ፣ ሴሚናራት ኣሎ፣ ኣኼባታት ኣሎ፣ ኮንፈረንሳት ኣሎ። ካብዚ ወጻኢ ድማ፣ ካብዚ ፖለቲካ ወጻኢ ድማ ነቲኦም ንኣሽቱ ቆልዑ ዝኸውን ኤርትራውነት ምትእኽኻብ ከም ፌስቲቫል ከም ምትእኽኻብ ክንገብር ክንክእል ኣለና። ሕጂ ክንድቅሰሉ ግዜ ደይኮነ ህዝብና ነመዓድወሉ ግዜ ክኸውን ክኽእል ኣለዎ። ንጽዕረሉ ዓመት ጻዕሪ ክኸውን ክኽእል ኣለዎ። ስለዚ የሕዋት ጎረባብቲ ኮይና ተኣኪብና ብክዳውንትና ከማን ክዳን ሓበሻ ተኸዲንካ፣ እታ ሓንቲ ናይ ናታ ናይ ባህላ ተኸዲና ክትመጸካ ከላ ንደቅኻ ትምህርቲ እዮም። ሕብሪ ተርእዮም ኣለኻ። ኤርትራዊት መን እያ? ገዛኻ ብቋንቋ ጥራሕ ኣይኮነትን ኣደ ወይ ድማ ኤርትራውነት ትግለጽ። ኤርትራዊት ወጺኻ ድማ ሞር ጽብቕቲ እያ፣ ሞር ትፈትዋ እያ። ስለዚ እቲኦም ደቅና ከይጠፍኡ፣ እቲ ፍቕሪ ኤርትራውነት ክህልዎም እዚኣ ነገር እዚኣ ክንጸረላ ክንክእል ኣለና። ሸለል ንብሎ ነገር ከየውድቐና ምትእኻብ ክህሉ ኣለዎ ይብል ማለት እዩ። እዚኣ ዓባይ ለበዋ ናይ ንኩሉ ኤርትራዊ ንዝሰመ ዘሎ ማለት እዩ። ብማህበር፣ ብእቁብ፣ ወላ ብገለ ገይሮም እዚኣ ነገር እዚኣ ደቅና ክተኣኻኸቡ ክንጸር ኣለና ይብል ማለት እዩ። ብዝተረፈ ቴንክ ዩ ንስኹም ኣኽቢርኩም ዝጸዋዕኩምና። ያ፣ ንሳይ ክብል ደሊ። የመስግነኩም። ሕራይ፣ ክቡራት ተኸታተልቲ ቲቪ ስመር፣ ከም ዝረኣኹሞ ኣጋይሽና ኣባላት EMC እዮም ኣምሲዮም ምሳና። ተስፋ ገብር ብዘቕረብናዮ ሕቶታት እሶም ብዝመለስዎ መልሲ ዓጊብኩም ክትኮኑ። ንዘለኩም ሕቶታትን ርእይቶታትን ኣብቲ ልሙድ ናይ ፌስቡክ መርበብ ሓበሬታና፣ ከምኡ እውን ኣብቲ ስክሪን ተጠቂዑ ዘሎ semertv@gmail.com ሓሳብኩምን ርእይቶኹምን ጸሓፉልና እሞ ከነእንግድ ኢና እንዳበልኩ፣ ናይ ሎሚ ምሸት መደብና ቅድሚ ምዝዛመይ፣ ንክልቲኦም ኣጋይሽና ደጊመ ደጋጊመ ብሽም ተኸታታልን ብሽመይን ብሽም መሳርሕተይ ናስር ኑሩን ከመስግነኩም እፈቱ። የቐንየልና ዕድሜና ኣኽቢርኩም ምምጻኹም። ሰሰናዩ ንዓኹም። ዓወት ንህዝብና። ኣብ ሰላም የራኽበና። ተኸታተልትና ከኣ ሰናይ ምሸት።